ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። እምበኣርከስ ሎማዓንቲ ኣብ ክፉት መድረኽ ኦፐን ማይክ ዕዱም ጋሻና ሓውና ሰናይ ኣስገዶም ሃይለ ካብ ስዊዘርላንድ። እግሪ እቱ ክብል ካብ መገሻን ኣብዚኣ ድውል ኣቢለ ክረኽቦን ከዓ ሓንቲ ኮይና ኣላ። እንቋዕ ብሰላም ተመለስካ ሰናይ ሓወይ። እንቋዕ ሰላም ጸናሕካ ዮኒ። ከመይ ነይሩ መገሻ ካብ ኢትዮጵያ? ኣዲስ ኣበባ ኢኻ ተመሊስካ ዘለኻ ሓቀይ? እወ፣ እወ፣ ኢትዮጵያ እየ ገሸ ነይረ። እወ። ካብ ኣዲስ ኣበባ እየ ተመሊሰ። እወ። እወ፣ ነዚኣ ምስ ሰማዕኩ እየ ኸዓ ኣነ ኸዓ ተጓየ ደዊለልካ። ብዙሕ ፈልጦ ዝደሊ ነገራት ስለ ዘሎ ብዛዕባ ኤርትራውያን ኣብ ኢትዮጵያ እቲ መነባብሮኦምሲ፣ እጂ ባዕልኻ ብዓይንኻ ብኣ ኸይድካ ርኢኻያ ስለ ዝመጻኻ እየ ተጓየ ድውለልካ ዘለኹ። ተስፋ ገብር ቅቡል ክኸውን ብኣኻ ዝዕድመይ። እዋ ዮኒ፣ ጸገም የብሉን፣ ቅቡል እዩ። ግን ከምዚ ከም ሓፈሻዊ፣ ከም ኤርትራዊ፣ ከም ግዱስ ዜጋ ብዓይነይ ዝረኣኹዎ ተዓዘብክዎ እየ። ግን ኣዲስ ኣበባ ክንብል እንከለናስ ከምዚ ዳርጋ ዓለም እዩ፣ ሃገር እያ በይና ኣዲስ ኣበባ። ሕጂ ሰፊሕ ስለ ዝኾነ፣ ብሓፈሻስ ብዓይነይ ዝረኣኹዎ ጥራይ እየ ክገልጾ። ንብምሉኡ እቲ ኣዲስ ኣበባ ዘሎ ዝገልጽ ኣይኮነን፣ ኣብ ተወሰነ ክፋል እዩ። ግን ነጸብራቕ ናይ ኩሉ ኢለ ይኣምን ኣነ። ጽቡቕ። ኣነ ኸዓ እቲ ብዓይንኻ ዝረኣኻዮን ዝፈለጥካዮን ክትሕብረና እየ ዝደሊ እምበር፣ ብቤላቤለው ወረ መዓልታዊ እንዲ ዝመጻና ኣብዚ፣ እቲ ንስኻ ትፈልጦ ክትነግረና ከለኻ ኸዓ ጽሩይ ይኾነልና ማለት እዩ። So, once again፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን፣ እዚ ዕድል ዝሃብካና ከመስግነካ ፈቱ ሰናይ ሓወይ። ተስፋ ኸዓ እገብር ከኣ ጽቡቕ ናይ ዕረፍቲ ግዜ ኣሕሊፍካ ክትከውን፣ ኣብ ኢትዮጵያ ኣዲስ ኣበባ። የቐኔለይ ዮኒ፣ ኣነ እውን የመስግነካ ሓሳበይ ክካፍል ወይ እውን ዝረኣኽዎ ክዛረብ ዘፍቀድካለይ። Thank you። ሰናይ ሓወይ፣ እስከ መጀመርያ ክንደይ ኢኻ እሞ ጌርካ ኣብኡ? ሓደ ወርሒ። ሓደ ወርሒ። 30 መዓልቲ ነይረ፣ ኦኬ። እወ። ከመይ ኣሎ ህዝብና፣ ህዝቢ ኤርትራ? ምኽንያቱ ሲ ኣብዚ ነባሪ ናይ ኣዲስ ኣበባ ማለት እየ፣ ኣብዚ ኮይና ክንሰምዕ ከለና ሰናይ ሓወይ፣ ይገፍዎም ኣለዉ፣ ይኣስርዎም ኣለዉ፣ ይኸትርዎም ኣለዉ። ብዙሕ ከምዚ ዘሻቕል ነገራት ኢኻ ትሰምዕ። እስኻ ኣብዚ ዝጸናሕካሉ ግዜ ብኣዲስ ኣበባ ክኸትሩን ክገፉን ክኣስሩን ርኢኻ ዶ ብዓይንኻ? ዮኒ፣ ብዓይነይ ክገፉ ወይ ክኣስሩ ኣይረኣኹን። እቲ ግፋ ግን ብዝተፈላለየ መልክዓት ይግበር እዩ። እወ። ገሊኡ ብናይ ኢትዮጵያ፣ ቅድሚ ሕጂ ግን ብናይ ህግደፍ እውን ነይሩ እዩ ማለት እዩ። ሕጂ ግን እቲ ዝምድና ናይ መንግስቲ ኢትዮጵያን ናይ ህግደፍን፣ ማለተይ፣ ምስጢር ኣይኮነን። ሻሕኪሩ ከም ዘሎ ዳርጋ ናበይ የምርሑ ንፈልጥን ግን ጽቡቕ ርክብ ከም ዘይብሎም ኩሉ ዝፈልጦ ሓቂ እዩ። ሕጂ ህግደፍ ኣብኡ ቦታ የብሎምን። እወ። ምስክር ከኣ ብርጌድ ንሓመዱ ዝገብሮ ዘሎ ኣኼባታትን ምንቅስቓሳትን እዩ ማለት እዩ። ስለዚ እቲ ምእሳር ብዙሕ ዓይነት እዩ። ገለ እቶም ፖሊስ ናይ ኢትዮጵያ ዝኣስርዎም ኣለዉ። እወ። እዚ ነቶም ብፖለቲካ ዓይኒ ዘይረኣዩ ቅድም ከነቐምጦም ኢና። ፖለቲካ ዓይኒ ዝረኣዩ ኣለዉ ካልእ። እዚኦም እቶም ናይ ህግደፍ ስለያ ኢሎም ዘቐመጥዎም እዮም ዝብል ዘረባ እየ ሰሚዐ ኣነ። እዚ ኸዓ ገሊኦም ኣብ ስነ ጥበባውያን፣ ገሊኦም ከዓ ስደተኛታት ተመሲሎም ብዙሓት ናይ ህግደፍ ስለ ዝኣተዉ፣ ሕጂ ብዙሕ ምልኽኻም ትርኢ ኢኻ። እወ። ካልእ ከዓ እቲ መነባብሮ ዝፈጠሮ ሕሰም እውን እቶም ፖላይስ ናይ ኣዲስ ኣበባ ነቲ ስደተኛ፣ ነቲ ኤርትራዊ ገንዘብ ኣለዎ ኢሎም ስለ ዝሓስብዎ፣ ብዙሕ ከጓሳቕልዎ፣ ብዙሕ ከልበትበት ከብልዎ ተዓዚበ ማለት እዩ። እዚ ብመንግስቲ ደረጃ ብፖሊሲ ተታሒዙ ክብሎ ኣይክእልን። እወ። ብንታዕሽሙ ግን ብቶም ፖላይስ ብናይ ውልቆም ንጅብኦም ንገለ ኢሎም ዝገብርዎ እዩ። በቲ መንግስቲ ደረጃ ግን ዝተወሰነ እቶም ዝንቀሳቐሱ መናእሰያትና ካብ ማእሰርቲ ከም ዘውፅዎም ፈሊጠ ኣለኹ ማለት እዩ። ሰናይ ሓወይ፣ ሕጂ መብዛሕትኡ ግዜ እንድሕር ርኢኻ ኤርትራዊ ኣብ ስደት፣ well, by the way፣ እቲ ኢትዮጵያ ዳርጋ ከም ዓዲ ጓና ጌርና ንሪኦን ኢና፣ ከምዚ ዝርዳእኒ። ኣብኡ ኣቲና ዳርጋ ዋናታት ኢና ንኸውን። ግን መብዛሕትኡ ግዜ ኤርትራዊ ኣብ ዝኸዶ ኣብ ስደት እንድሕር ርኢኻ እቲ ዝኸበረ ዋጋ እዩ። ዝኸበረ ዋጋ ክብለካ ከለኹ ከዓ ተታሒዙ፣ እንታይ እዩ ዝበሃል፣ ክሕወለሉ ዝኽእል ንሓደ ሱዳን ወይ ንሓደ ካልእ ዓሌት ኣሲርካ ሓውል ኢልካ ዝኸፍለሉ የብሉን መብዛሕትኡ ግዜ። ኤርትራዊ ተሒዝካ ግን ጅባኻ ክትመልእ ርኢና ኢና፣ በዓል ሲና ዋላ ሊብያ ዋላ ገለ። ሕጂ ኣብ ኢትዮጵያ ስፔሻሊ ኣብ በዓል ኣዲስ ኣበባ ኣብዚ ዝነበርካዮ ናብ ከምኡታት ገጹ ይመስለካ ኤርትራዊ ክርኢ ከለዉ ከምዚ ገንዘብ ዝረኣዮም ዘሎ ኣብቲ ምእሳር ድዩ፣ ኣብቲ ምኽታር ድዩ፣ ኣብቲ ገለ? ዮኒ፣ እታ ኢትዮጵያስ ዓድና እያ ትመስለና ዝበልካያ፣ እዋ። ንዓና ብጀካ እታ ኤርትራ ኩሉ እዩ ዓድና ዝመስለና። ኦ፣ ኦኬ። ከመይ ይበለኒ? መጀመርያ ጀርመን ዝመጻ ኩሉ ሲ እዋ። እንታይ የሰንብደኒ ነይሩ? ምሽ ከምዚ ገንዘብ 300 ይህብዎም ነቶም፣ ኣነ እኳ ኣንደረጅ ስለ ዝነበርኩ ኮሚታት ኣይወሃበንን ነይሩ፣ ግን እዋ። ሕጂ ኤርትራውያን መሰልና ኢሎም ክካትዑ ክርኢ ከለኹ እዋ። ይገርመኒ ነይሩ። ወረ ገሊኦምስ በቃ ኣሜሪካ እያ ገንዘብ ትህቦም እኮ ነዞም ጀርመን፣ ስለዚስ መሰልና እዩ ገለመለ ይብሉ ነይሮም። እዋ፣ ሕጂ እዋ። ኣነ ይገርመኒ። ዳሕራይ ካብቲ ናይ ፖለቲካ ኤርትራ ክትርኢ ከለኻ ከዓ ኢዶም ይስሕቡ ሽዑ። ኦኬ? እዋ። ኣብዘይ ዓድኻ፣ ዓዲ ጓና መሰለይ ኢልካ ትካታዕ ኣለኻ፣ ናይ ስደተኛ ጠቒስካ። እዋ። ከም ወዲ ዜጋ ኮንካስ ኣብታ ናይ ዓድኻ ስለምንታይ ዘይትካታዕ እንድሕር ኢልካዮ፣ እዋ። ኤርትራዊ ኣብ መሰሉ ኣብ ዓዱ እዩ ዓዲ ኮይኑ ዘይስምዖ እምበረ፣ እቲ ነርእዮ ሪኣክሽን፣ እቲ ልዕልና ንርእዮ ገለ ንኩሉ ይውክልን። ግን ነቲ ገለ ክፋል ክፋል እዋ። ግን ከም ዓድና እዩ። ኣብ ኢትዮጵያ ከዓ ዝያዳ እቲ ሕብረተሰብ፣ እቲ ምስሊ ንዓና እዩ። ከምኡ እውን ስለ ዝኾነ ትርኢ ኢኻ። እቲ ናይ ገንዘብ ዝበልካዮ ግን እዋ። እሱ እቲ ናይ ዘይምውጋይ ነገር። ሓንቲ ነገር ክነግረካ ሲ፣ እዋ። ኣብ ታክሲ እዚኣ ዘዕልሉኒ፣ ካብ ሓደ ቦታ ናብ ሓደ ቦታ ይወስዶም እሞ፣ እዋ። እንተዘይተጋግየ ሓሙሽተ ይብሎም። ግን 3 ቅርሺ እያ ነይራ። እዚ ቀደም እዩ። ቅድሚ 2 ዓመት፣ 3 ዓመት ኣቢሎም እዮም የዕልሉኒ እዮም ነይሮም። እዋ። ሕጂ እንታይ ይብሎም ንሱ፣ እቶም ሰባት ምለሰና ናብታ ዝነበርናያ ቦታ፣ ንሕና ካብዚኣ ክሳብ ኣብዚኣ ቦታ ብሰለስተ እምበር ብሓሙሽተ ኣይሰማማዕና ይብልዎ። እዋ። ዳሕራይ ኣውቲስታ ዋላ ሓደ ይብሎምን ብሰለስተ ከፊሎም ወሪዶም ማለት እዩ። ኣብ ኤርትራዊ ግን እዚታት ኣይትርእዮን ኢኻ። ኣይትርእዮን ኢኻ። ምክንያቱ እቲ ዝበዝሐ እኳ ይብሎን። ምክንያቱ ግን ብዙሕ ካብቲ ናይ ስደተኛታት በዚ ገንዘብ ስለ ዝመጾ፣ እዋ። ከምዚ ትርጉሙ ዝጠፍኦ ኮይኑ ይስማዓኒ ንዓይ። ምስ ኩሉ ክብረቱ፣ እዋ። ብዙሕ ንበሎ ሓንቲ 100 ዶላር እንድሕር ሰዲዳ ዓሰርተ ገለ መለ ሽሕ ገለ ስለ ትኸውን፣ እዋ። ገንዘብ ከዓ ብዙሕ እንድሕር ኢሉ ዝውዳእ ኣይመስለካን እንዲ። እዋ። ዳሕራይ ጥፍእ ጥፍእ ምስ በለስ ዋንታ ኣበይ ጠፊኡ ኢልካ ኣብ ጸብጻብ ትኣቱ። እዋ። ሕጂ እቲ ምውጋይ ትስእን። ኣይዋገዩን እዮም፣ ኣይብሉን እዮም። እዋ። ኣብ ኢትዮጵያ ዋላ እንዳሓሰበ እንዳፈለጠ ማርያመይ፣ ማርያመይ በእግዚኣብሔር እዚኣ ዋጋ ብለካ። እዋ። ተረዲእካኒ? ግን ተዋጊኻ ታሕቲ ክተብፅሖ ትኽእል ኢኻ። እዋ። ሕጂ ብፍላይ መጀመርያ ዘሰንብደኒ ነይሩ። ዋንታ ስም መላእኽቲ እንዳወድኡ እሞ ከዓ ኣብቲ እምነት ኣብቲ ዓዲ ካልእ ነገር እኮ እዩ። እዋ። ተረዲእካኒ? እዋ። ማርያመይ እግዚኣብሔር ገለ እንዳበለስ ዘይዋግኡ ትነግር ማለት እዩ። እዚ ኣብቲ ናይ መነባብሮ ናይቲ ህዝቢ ዘሎ እዩ። እዋ። ካልእ እቲ ኣብ ፖሊስ፣ ንኣብነት ፖሊስ ምስ ሓዝዎም፣ እዋ። እቶም ይኣስርዎም ምሽ ንበሎም 5,000 ገለ ይብልዎም። ሕጂ እቲ ተኣሲሩ ዘሎ ክወፅእ ጥራይ ይደሊ። እዋ። ሕጂ ሓደ ታክሲስታ የዕልለኒ ነይሩስ እንታይ ይብለኒ? እዋ። ኣነ ነቶም ፖሊስ ፅቡቕ ርክብ ስለ ዝገበርና ኢሉ። እዋ። ሕጂ ኣነ ይዋገዮም 500፣ 600 ከፊለ ከውፅኦም ኢሉ። እዋ። ንሶም 5,000 ምስ ተባሃለ ፀገም የብሉን የውፃእ ጥራይ ይብሉኒ። ሕጂ ኢሉ እቶም ፖሊስ ዳርጋ ትግርኛስ እንዳተረድኦም ዝኸዱ ኣለዉ። ሕጂ ከም ታሽሙ ከም ምንጪ ኣታዊ እውን ርእይሉ እዮም። ምስቲ ዘሎ ሕሰም ናብራ፣ ምስቲ ዋሕዲ ደሞዝ፣ እዋ። ምስቲ ኩሉ ኣብ ኢትዮጵያ ዘሎ ክብደት ናብራ፣ እዋ። ሕጂ ናብኡ ይኸዱ ማለት እዩ። ሕጂ ኣንቱም ሰባት ብ500 ከውፃእኩምኩም እንዳበልኩስ ሓሙሽተ ደሓን ጥራይ ንውፃእ ይብሉ። ሕጂ እቲ ከምኡ ከብሎም ዝኸኣለ፣ ምክንያቱስ ሓንሳብ እንድሕር ተዓድል እንድሕር ጠፊኣስ በቃ ብኡ ገይረ ከማን ክጠፍእ እኽእል እየ ዝብል ስግኣት ስለ ዘለዎም። እዋ። እሱ ኣሎ እቲ ዝኾነ ክብሎም እንከሎ ማለት እዩ። ብፍላይ ኣብቲ ናይ ኣውደ ዓመት ግዜ ሲ ዘሰንብደኒ ዘረባስ፣ ቀልጢፍኩም እተው ገዛኹም ናይ ኣውደ ዓመት ኢሎም ከይከስርኩም ገለመለ ምስ በሉስ ቧዕ። ከፍኑ ድዮም በፂሖም? ተረዲእካኒ? ምክንያቱ ገሊኡ እሞ በቃ ክልተ ኮይኖም ክትረብሉካ ምሽ፣ ክልተ ሰለስተ ኮይኖም ንሓደ ሰብ ክትረብልዎ ምሽ፣ በቃ ኣፍ ኣውፂኦም ናይ ድራር ሃበና ይብሉ ገለመለ ኢሎም። እዚኦም በቃ ባዕሎም ዘጋጠሞም ሰባት ክነግሩ ምስ ነገሩ ናይ ብሓቂ ሰንቢደ ኣነ። እንታይ ማለት እዩ ናይ ድራር ሃበና ኢሎም? እቲ ፍርሒ እቲ ውሽጦም ትሪኦ ኢኻ። በቃ እታ ምሸት እንተኮይኑ ኪዱ በጃኹም እስኪ በጃ ወይ ኣብዚ ንሓድር እንድሕር ኮይና ገለመለ ክብሉ ክትሪኦም ከለካ፣ ያ ሓደ ካብቲ ምሽ ኣዝዩ ፀቕጢ ገይርለይ ዝመፀ ወይ እውን ያ መሊሱ ዘሰንበደኒ ነገር እንድሕር ኮይኑ እሱ እዩ። ስለምንታይ ደጋጊመ ሓተካ ኣለኹ መስለካ ሰናይ ሓወይ? ኣብዚ ክንሰምዕ ከለና እንታይ እዩ ዝበሃል? እዚ ናብ ኤርትራውያን ዝካየድ ዘሎ ግፍዒ፣ ወራር፣ ምግፋፍ፣ ምጭዋይ ኣብ በዓል ኣዲስ ኣበባ ሲ እዞም ትግራዋት እዮም ከምኡ ዝገብሩ ዘለዉ ኢሎም ኣብዚ ከብሉ ስለ ዘበልኩ እየ። ብሓደ ወገን ከዓ ኣብዚ ሰዓት እዚ እቲ ትግራዋይ ንባዕሉ ወላ ሓንቲ ፓወር ከም ዘይብሉ ኣብ በዓል ኣዲስ ኣበባ እንታይ ኮንፊርም ክትገብረለይ ትኽእል ካብዚአን እስከ? ካብዚአን ተበጊስካ። ዮኒ፣ ብዛዕባ ዘይረኣኹ ክዛረብ ክኸብደኒ እንዲ፣ ግን ኣብቲ ትግራዋይ እዩ ዝበሃል። ዋይ፣ ኣነ ምናልባት ቁሩብ ኣብ ቤት ፅሕፈታት ገለ መለ ተንቀሳቒሰ ነይረ እየ። ዝበዝሑ ኦሮምኛ ይዛረቡ እዮም። ተረዲእካኒ? እዚ ዝረኣኹ ሓቂ እዩ። ሕጂ ትግራዋይ ኣሎ ብኡ ምባል ንዓይ ይኸብደኒ እዩ። እሞ ከዓ ክሳብ ክንድኡ ኮይኖም ከተዓባብዩ ዝኽእሉ ኣብ ገለ ቤት ፅሕፈታት ከም ዘለዉ ሰሚዐ ኣለኹ። ተረዲእካኒ? ግን ክሳብ ክንድኡ ከይዶም ክገብሩ ዝኽእሉ ግን እንድዒ መርትዖ ገይሮም ከዓ ዝን ዝን ኢሎም እንድሕር ኣቕሪቦም ከዓ ከረድኡን ይፈትኑ እምበር ኣነ ዳርጋ ናይ ኦሮሞ ሓይሊ ርእየ ተመሊሰ። ናቶም ምምሕዳር ናቶም ሰባት ርእየ መፅየ። ምክንያቱ እቲ ብኣምሓርኛ ዝዝረብ ዘረባታት ኣብ መንጎ ቆሪፆም ብኦሮምኛ ክዛረቡ ገለ። እዋ፣ ኣብ ብዙሕ ቤት ፅሕፈት ከይደ ነይረ። ያ እሱ ተዓዚበ መፅየ። እዛስ ሓቂ ትግራዋይ ገለ መለ ዝበሃል ግን ካብ ሕሜት ኮይኑ ብመርትዖ ከቕርቡ እንተኽኢሎም ፅቡቕ ነይሩ። ግን እቲ ዘይእመን እቲ ኩነታት ናይ ኢትዮጵያ ዳርጋ ናይ እንታይ ሽሙ ናይ ብሄር ኣካይዳ ስለ ዘለዋ፣ ትግራዋይ ክነግስ ከሎ ኩሎም ተጋሩ መለ፣ ኣምሓራይ ክነግስ ከሎ ኩሎም እስስ ኖርማል ማለተይ ኣብ ኢትዮጵያ ዝረአ ነገር እዩ። ሕጂ ኣነ እሱ እየ ዝርእየ መፅየ እምበር ናይ ተጋሩ እዮም ምባልሲ ፅልኢ ከይትኸውን እዚኣ ኣነ ብዙሕ ኣይሰማማዓላን እየ። ግን ኣይኮነን ኢለ ከዓ ኣሉ ክብሎ ይክእል እየ። ምክንያቱ ሰብ ኣነ ዝረኣኽዎ እንደ ዝዛረብ ዘለኹ ንሶም ከዓ ዝረኣይዎ ዛረቡ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሰናይ ኣስገዶም ሃይለ ካብ ስዊዘርላንድ እዩ ምሳና ዘሎ። ድሕሪ መገሻ ናይ ኣዲስ ኣበባ ወይ ከዓ ኢትዮጵያ ናብዚ ተመሊሱ ኣሎ። ዝረኣየ እንገርካ ድዩ ዝበሃል፣ ዝወዓለ እንገርካ ድዩ ዝበሃል ሰናይ ሓወይ? ዝቐበረ ርድእካ፣ ዝወዓለ እንገርካ እዩ። ኦኬ፣ ኦኬ፣ ኦኬ። ከምዚ ዝሰማዕክዎ ሕጂ ኣነ ሰማዓይ ጥራሕ እንዴ፣ እቲ ኮንፈርሜሽን እዩ ካባኻ ደልየ። ኦኬ፣ ኣነ ሰሚዐ ክብለካ ከለኹ ኣብዚ በዓል ዩቲብ ዝዛረብዎ፣ ኣብዚ ፌስቡክ ዝፅሕፍዎ ካብኡታት ወይ ገለገለ ሰባት ከዓ ኣይፈልጦምን እየ፣ ኣብዚ ተገዲሶም ፅሒፎም ከምዚ መልእኽቲ ክመሓላልፉ ከለዉ፣ ሕጂ ነዚ ቁሩብ ክሊር ክትገብረለይ ድሕሪ ሕጂ ክዛረብ ከለኹ ሲ ፈሊጠን ተኣማሚነን ምእንቲ ክዛረብ ኢለ እየ፣ ብኻልእ ኣይኮንኩን። ኣብ በዓል ኣዲስ ኣበባ ንኣብነት ኣብቲ ስኻ ዝነበርካሉ ከተማ ማለት እዩ፣ ዳርጋ ፋሉል እዩ። መንግስቲ ኣሎ ኢልካ ክትዛረብ ከማንሲ ኣይትኽእልን ኢኻ። ገንዘብ ተለካስ ድላይካ ክትገብር ትኽእል ኢኻ ኢሎምኒ። ሓቂ ድዩ ሓሶት? ገንዘብ ካለ መንገዲ አለ ድዮም ዝብሉ ኢትዮጵያውያን? ገንዘብ ካለ በሰማይ መንገድ አለ። ኣዎ፣ ብሰማይ መንገዲ ኣሎ ወይ? እሱ ያ ተዓዚበዮ መፅየ ማለተይ፣ ገንዘብ እንድሕር ኣሎ ዋላ ኣብ ኤርትራ ከማን ድላይካ ክትገብር ትኽእል ኢኻ። ተረዲእካኒ? ኣብ ኣዲስ ኣበባ ከዓ ማለት ንዝቐረበካ ሰብ ገንዘብ እዮም ዝብሉ። ተረዲእካኒ? ዋላ ንእሽተይ ነገር ክገብሩልካ ክፅሕፉልካ እንድሕር ኮይኖም፣ በቃ እታ ዓዲ ብዙሕ ገንዘብ ዝሓቱ ሰባት እዮም ዘለውዋ። ኣነ ከምኡ እየ ተዓዚበ መፅየ። ተረዲእካኒ? እሱ የረ ዝኾነ ነገር ዋላ ወረቐት ድዩ ዋላ ዝኾነ ፎርጅት ገለ መለ ኤርትራውያን ከስርሑ ሲ ያ ከም ዝገብርዎ ብዙሕ ተዓዚበ መፅየ ማለት እዩ። ኦኬ፣ ከምዚ መጀመርያ ዝሓበርካና እቲ መንግስቲ ናይ ኢትዮጵያ ንኣብነት ቀዳማይ ሚኒስተር ኣብይ ኣሕመድ ዓሊ ምስ መራሒ ናይ ኤርትራ ኢሳያስ ኣፈወርቂ ዝነበሮ ፍቕሪ ዳርጋ ከምቲ ቀደሙ የለን ወይ ተሪፉ ከማን ከይከውን ዝፈልጦ የብለይን። ካብ ትዕዝብቲ ጥራሕ እየ ዝነግረካ ዘለኹ። ሕጂ እቲ ኤርትራዊ ማስ ቅድሚ ሕጂ እቲ ፍቅር ያሸንፋል፣ ሓደ ኢና ገለመለ ክበሃል ከሎ ግደፎ ኸላስ ዳርጋ ኣዲስ ኣበባስ ከም ኣስመራ ተቐይሩ ኤርትራዊ ብፍላይ እቲ ደጋፊ ናይ ስርዓት ህግደፍ እንድሕር ኮይኑ ድላይ ክገብር ይኽእል ዓይነት እያ ነይራ። እንታይ ይመስል ኣብዚ ሰዓት እስከ ንገረኒ። እንድሕር ተኳራርዮም ኣለዉ ከም ቀደሞም ፍቅሮም ያሸንፋል ገለ ዘየለ ተኮይኑሲ ከመይ ተዓዚብካ ኣብዚታትከ? ይፈልጠካ እየ ኣብኡ ከይድካ ስቕ ኢልካ መስፈ ወይ ጀበና ሒዝካ ከም ዘይትመፅእ። That's why ዝሓተካ ዘለኹ። ፍቕሪ ያሸንፋል ኢሎም ነይሮም፣ ግን እታ ፅልኢ ኣሸኒፋ። ምክንያቱ ኣብስ ክመፅእ እንከሎ ስቲል ናው ሕጂ እውን ምናልባት ምሳና ክሰርሕ እንድሕር ክኢሉ ወይ ምሳና ክሰርሕ ማለተይ ምስቲ ብርጌድ ንሓመዱ ምስቲ መንእሰይ ማለተይ ተረዲእካኒ? ክንቀርቦ ኢና ነናይ ክልቴና ረብሓ ማለት እዩ። ኢሳያስ ግን ማለተይ ክቀርቦ ከሎ ሲ ድላዩ ንክገብር ኣብ ኢትዮጵያ ደኣ እምበር ካልእ ዝተፈለየ ዕላማ ከም ዘይነበሮ እዩ ዝርዳእ። ኣብታ ዘይተሰማምዑላ ነጥቢ ከዓ ኣብታ ዝተፈላለዩላ ከዓ ብሓደ ክኸዱ ከም ዘይኮኑስ ርዱእ ነገር እዩ። በፂሖማ ከዓ እታ ናይ ትግራይ ዝነበረት ኩነታት ምስ ተወደአት ምፍልላይ ተራእዩ ማለት እዩ። ኣብኡ ከለዉ ድላይ ምገብሩ ነይሮም እዮም። ናይ ሃገራዊ ድሕነት መኻይን ይኣትዋ ከም ዝነበራ፣ ፅዒኖም ሰባት ይገፉ ከም ዝነበሩ፣ በዓል ክስቶ ኢሎም ሰባት ጠቒሶም ዝፈልጦም ሰባት ከማን ሓኒቖም ንኤርትራ ከም ዝወሰድዎም ኣረዲኦም እዮም። ሕጂ እሱ ገብሩ ነይሮም እዮም። ምስቲ ናይ ሰላም ዝነበረ ሰላም ከምኡ ስለ ዝበሃል እምበር ሰላም ኣይነበረን እንዲ። ምስኡ ኤርትራውያን ብዙሓት መፅኦም፣ ብዙሓት መፅኦም። ሕጂ ብዙሕ ክብረት ነይርዎም። ታክሲ ክሰርሕ እንከለካ በቃ ኤርትራዊ እንድሕር ኢልካዮም በቃ ከምዚ ኮይንና ተዓሪቕና ገለመለ እዮም ዝብሉ ነይሮም። ሕጂ ግን እቶም ትራፊክ ከይተረፉ ነቶም ታክሲስታ እንድሕር ሪኦሞም ኤርትራውስ ተማጒቱ ከማነይ ኣብ ቤት ፍርዲ ገለ ኣየድምዕን እዩ ስለ ዝብሉ ነቶም ናይ ብሓቂ ይብለካ ካብ ክልተ ሰለስተ ታክሲስት ካብቶም ታክሲ ራይድ እዮም ዝበሃሉ ተዓዲ ነቶም ራይድ ዝሕዙ ከም ተኣሽሙ ከም ዝገብርዎም እዮም ከም ዝቐፅዕዎም ንበሎ ንእሽተይ ክትሓልፍ ትኽባ 1000 2000 ከም ዝቐፅዕዎም በቲ ብር ማለት እዩ። ርኢ ኣለኹ። ሕጂ ኢሎም መጀመርያ ከምኡ ከም ዝነበሩ ክብሪ ከም ዝነበሮም ኣብቲ ናይ መጀመርያ፣ ኣብዚ ግን ምስዚ ኩነታት ግን ኩሉ ጠፊኡ ማለት እዩ። ኩሉ ጠፊኡ የለን ምስ ምፍልላይ ናይ ኢሳያስ። እዚ እቲ ሓደ ዘጉሂካ እቲ ካብ ኢሳያስ ሃዲምካስ ኢሳያስ ኣብኡ ኮይኑ ብዝኣጎዶ ማለት ኣብኡ ድላዩ ይገብር ነይሩ። ኢትዮጵያስ ከይዱ ናብ ምቁፅፃሩ ገፁ ከይዱ እዩ ነይሩ። ብዙሕ ክገብር ክእል እንድሕር በዓል ልደቱ ኣያሎ ኢሳያስ ከይቀትለካ ተባሂሎም ናይቲ ዓዲ ፖለቲከኛታት ሲ ሕጂ እሱ ብኡ ሕሰቦ ክሳብ ክንዱ ይገብር ነይሩ። ብትኽክል ዳሕራይ እውን ፈኸራታት ገለመለ ምሻሎ እዚ ኣብ ኢድና እያ ዘላ ኣብይ ክንግምጥሎ ንኽእል ኢና ገለመለ ትበሃል ናይ ዓዋሉ ዘረባ እንዳ ህግደፍ ኮሚታት ስለ ዘሎ ሲ ኩሉ ህግደፍ ከዓ ስደተኛታት ተመሲሉ ብዙሓት ስለያታት እሱ ንፈልጦ ነገር እዩ። ምሳና ክውዕሉ ዝውዕሉ ስቲል ተቃለስቲ ተባሂሎም ክሳብ ብረት ሒዞም ዝኸዱ እንድሕር ሃንደበት ኣስመራ እንድሕር ርኢኻዮም ኦኬ እሞ እዚኦም ካብ ቀደም ይርክብ ነይርዎም። ኣትሊስት ኖርማል ተቃዋማይ ነይሩ እንተልካስ ደሓን ክሳብ ብረት ኣልዒሉ ዝፋኸር ዝነበረ ሰብ ግን ሕጂ እሱታት ስለ ዝኾነ እቲ ተኣማንነትና ይጎድል። ኣብ ገለገለ ስራሓት እውን ነዚ ሕጂ ዘሎ ኤርትራዊ ዘይምኽባር፣ ኤርትራውያን ቀደም ከምዚኦም ነይሮም ንፍዓት ንስኹም ከምዚ ኮንኩምን ገለመለ ዝብሉ እውን ኣብ ገለ ዝሰርሑ ሰባት ከም ዝንዕቅዎ ነዚ ዘሎ ወለዶ ከም ዝንዕቁና ንዓና ማለት እዩ። እውን ተዛሪቦምኒ እዚ ተዓሲበ። ሰናይ ሓወይ፣ ሕጂ ከምዚ ዝረኣናዮ ምትእኽኻብ ናይ ብርጌድ ንሓመዱ ኣብ ኣዲስ ኣበባ ዕውት ከም ዝነበረ ቪድዮታት ርኢና። ንመጀመርያ ግዜ እዩ ከምዚ ዝካየድ ዘሎ። እዚ ምትእኽኻብን እዚ ኣብኡ ዝነበረ ዳስ ዝረኣናዮ ተተኺሉ፣ እስኻ ምልስ ምስ በልካ እዩ ተገይሩ። ፈሊጥካ ነርካ ዋላ? እወ፣ እወ። ፈሊጥካ ነርካ ተኾይንካስ እንታይ ኮንካ ዘይተሳተፍካ ክብለካ ኢለ። እወ። ዮኒ፣ ቀዳማይ መጀመርያ መዓልቲ ይኮነን እዚ ምትእኽኻብ። ቅድሚኡ ተዘይተጋግየ ክልተ ግዜ ሰለስተ ግዜ ገይሮም ነይሮም እዮም። ግን ብክንድዚ ቁፅሪ ኣይኮነን። ኣዝዩ ብውሑድ ቁፅሪ ብውሑድ ዓቕሚ እዩ ነይሩ። ክሳብ 30 50 ገለ እዩ ዝበፅሕ ነይሩ። ናይ ብኣሞይ ግን ክሳብ 1000 እዩ ነይሩ። እሱ ከማነይ ገለ ገለ ዘይደለይዎ ኣካላት ከም ምትረፍ ገለ መለ ስለ ዝነበሮ እምበር ካብኡ ንላዕሊ ክኸይድ ይኽእል እዩ። እቲ ስራሕ እንድሕር ቀፂልናሉ እውን ካብኡ ንላዕሊ ከም ዝኸይድ እዩ። እቲ ናይ ምስታፍ መጀመርያ ምስቶም ገለ ገለ ኣባላት መሪሕነት ናይቲ ኣዲስ ኣበባ ዘለዉ ንጡፋት ኣባላት ንራኸብ ነርና ኢና። ከመይ ኣሎ እቲ ምንቅስቃሳት፣ ከመይ ይኸይድ ኣሎ፣ ኣብ ሓፂር ግዜ ኣኼባ እዮም ክገብሩ ዝብል ኣይሰማዕኩን ነይረ። ካብኦም እውን ኣይሰማዕኩን ነይረ። ግን ሃንደበት በታ ናይ ኪሮስ ዝሰደዳ ብርጌድ ንሓመዱ ጥቓ ሓመዱ ዝብል ምስ ረኣኹ ምስ ገለገለ ተዘራሪብና፣ እወ ከምኡ ሓሲብና ኣለና ገለ መለ ኢሎምኒ ማለት እዩ። ብድሕሩ ሓይተዮም ማለት እዩ። ኣጋጣሚ ትኬት ንሶኒ እየ ቆሪፀ ኢለዮም፣ ክናውሖ ክእል እቲ ትኬት ምስ በልኮም፣ ኖ፣ ባዕልና ክንገብሮ ንኽእል ኢና። እቲ ዋና ነገር ብስኹም ኣብቲ ዘለኹም እንተተወዲብኩም ንሕና ከዓ ኣብዚ ፃፊፍና እንድሕር ኬድና ክውዳእ ክእል እዩ። ሽዑ ብግሎባል ደረጃ ብኡ ኸድና ክንገብሮ ንኽእል ኢና ምስ በሉ ግን፣ ኦኬ፣ እንድሕር ኣነ ከም ሓገዝ ዘየድሊ ኮይኑ ባዕላቶም ክገብርዎ ይኽእሉ ኻ፣ ናይ ብሓቂ ዓቕሚ ኣለዎም፣ ብቕዓት ኣለዎም፣ ብምሉእ ካ ኣለዎም፣ ርእሲ ኣለዎም። ነዊሕ ዓመታት እውን ኣብቲ ቃልሲ ዝፀንሑ እዮም። 7 8 ዓመት ኣብ ኢትዮጵያ ኮይኖም ተቃለሱ እዮም። ኣብቲ ናይ ትግራይ ኩነታት ዝነበረ እውን እቲ ኩሉ ኣብ ትግራይ ዝነበረ ኩሉ ዝረኣዩ ኩሉ ዝሓለፉ እዮም። ሕጂ ምስ በሉኒ ኦኬ ፀገም የብሉን ኢለ ተመሊሰ ማለት እዩ። ገለ ዝተወሰኑ ናይ ክፋል ናይ እቲ ኣብ ተወሰነ ገሊኦም ናይ ሃገራት መሪሕነት፣ ገሊኦም ናይ ዞባታት መሪሕነት፣ ናይዚ ኤውሮጳ ከዓ ተወሰኑ ሰባት ከዓ ከይዶም ኣለዉ። ሪኦሞ ተዓዚቦም ኣለዉ። ስቲል ጉባኤ እውን ክገብሩ እዮም። ያ እሱ እዩ ዘሎ ማለት እዩ። እወ፣ ርእይቶኻ ሕጂ እንታይ ይመስል? እዚ ዝተኻየደ ሲ ዕጉብ ዲኻ? እዋ። ተጸቢኻዮ ክንድኡ ሰብ ክመጽእ ወይ ኣብ ሓፂር ግዜ ክንድዚ ሰብ ክእከብ? ኣነ ቀዳማይ ነገር እቲ ምስ መንግስቲ ኢትዮጵያ ከምዚ ውዱእ ነገር እንድሕር ነጊሩ፣ እንድሕር ከም ተባተኸ፣ እንድሕር ከስርሓና እንድሕር ኣፍቂዱ፣ ማለት እቲ ናይ ውሕስነት ነገር እንድሕር ኣፍቂድልና፣ እዚ ቁፅሪ እዚ ውሑድ እዩ። ከምቲ ብኡ ዘሎ እቲ መንእሰይ ሓሪንዎ ዘሎ፣ ተሲኡ ዘሎ፣ ዳርጋ ቁሩብ ተስፋታት ናብ ዓዲ ገፁ ዝጠመተ ተስፋታት ዝረኣኹ ኮይኑ ተሰሚዕኒ ኣሎ። እቲ ናብ ስደት ናብ ምውፃእ ገለ ዘይኮነስ ናብ ዓዲ ዝጠመተ ተስፋታት ዝረኣኹ ይመስለኒ። እሱ እንድሕር እቲ መንእሰይ እንድሕር ወዲብካዮ፣ ሞቢላይዝ ተጌርካዮ፣ ኣሽሓት ክትእክብ ትኽእል ኢኻ ኣብኡ። ኣሽሓት ክትእክብ ትኽእል ኢኻ። እቲ ዝበልኩኻ ግን ንሱ እዩ። ብስነ ስርዓት፣ ብትካላዊ ኣሰራርሓ ክኸይድ ኣለዎ። እቲ ኣብ ኣዲስ ኣበባ ዘሎ ኣካል ኣብኡ ክውደብ ኣለዎ። እቲ ብኤውሮጳ ዘሎ ከዓ ኣብዚ ተወዲቡ በብሃገሩ ኣሎ። እንደገና ካብታ ሃገር ወኪሎም ከዓ ብግሎባል ኢሎም ኣማእኪሎም ኣለዉ። ሕጂ ዋላ ምስ መንግስቲ ኢትዮጵያ ምዝርራብ እንድሕር ኮይኑ፣ ምስ እቲ ቀጥታ እቲ ላዕለዋይ መሪሕነት ክኸውን ኣለዎ፣ ብኡ ክዘራረብ ኣለዎ። እሱ እንድሕር ኮይኑ ዕዉት ክኸውን ይኽእል እዩ። ዕዉት ክኸውን ይኽእል እዩ። ምስኡ ጥራይ ዘይኮነሲ ዋላ ናይ ዩክሬን ሰራዊት ከይተረፉ ኣብ እንታሽሙ ኣብ ሱዳን ከምኡ ምስ ሱዳን ከምኡ ዲፕሎማሲያዊ ርክባት ገይሮም ኣለዉ ዝብል ዘረባታት ዝስማዕ እዩ። ከምኡ ክህልዉ እውን ይኽእሉ እዮም። ሕጂ ዋላ ምስኦም ከማን ርክብ ክግበር ኣለዎ። ስለዚ እንድሕር ብሱዳን እንድሕር ርክብ ተገይሩ፣ ብናይ ኢትዮጵያ ተገይሩ፣ ምስ ኢትዮጵያ ተገይሩ እውን ኣብ ትግራይ እውን ክግበር ኣለዎ። ብነፋሪት ኣይኮናን ተሰቒልና ናብ ኣስመራ ክእቶ። ሕጂ እቲ ርክባት እውን እንድሕር ተገይሩ ግን ልዕሊ ኩሉ ግን ትካላዊ ኣሰራርሓ ክኸውን ኣለዎ። ምሽ ንሕና መጀመርያ ከተማታት ኢና ተወዲብና ዘለና። ከተማታት ብሃገር ተወዲበን ኣለዋ፣ ሃገር ከዓ ብግሎባል ተወዲቡ ኣሎ። ሕጂ እዚ ዋላ ነቲ ናይ ግሎባል መሪሕነታ ንሓደ ምሕፅንታ ዝህቦ እንድሕር ኮይነ፣ እቲ ጉዳይ እንታይ ሽሙ ብቁም ነገር ተራእዩ፣ እቲ ክቃለስ ዝደሊ መንእሰይ ኣሎ፣ ንዑ ሓላፍነት ተወሲድሉ ብትካል ደረጃ ክተሓዝ ኣለዎ። ኩሉ ሰብ ከዓ ነነጢሩ ይኮነ። ሕጂ ናብ ኢትዮጵያ መፂኡ ኣሎ። ኣነ እንታይ ይፈርሕ ኣለኹ፣ ዋላ ካብቶም መሪሕነት ዝበሉ ቃል ብቃል እዮም ተዛሪቦምኒ። እታ ቃል ተዘይዛረቡኒ ኣነ ምፀናሕኩ ነይረ። ተሳኢልኩም ክትምለሱ ከይትኾኑ ኢሉኒ። ሕጂ ኢለዮ፣ ኖ ኢለዮ፣ ኣነ ኢለዮ። መጀመርያ ብዝኾነ መሪሕነት ዘለኹን ኣክቲቭ እየ፣ እቲ ቃልሲ ክቃለስ ክዕወት እየ ዝደልዮ ኢለዮ። ንስእሊ ግን ክምለስ እየ፣ ፀገም የብሉን። ኣነ ሓደ ቁፅሪ እየ ክውስኽ፣ ፀገም የብሉን። ክርእዮ እየ፣ ንዳዋወል፣ ንዘራረብ። ዝኾነ እንድሕር ኣሎ ከዓ ያ ቴሌፎናት ክበካ እንድሕር ዝኽእል ኮይነ ኢለ ናይ ዝፈልጦም ኣብ ኣካል መሪሕነት ዘለዉ ቴሌፎናት ገለመለ ሂበዮም ማለት እዩ። እቲ ርክብ፣ እቲ ማለት ናተይ ፍርሒ እንታይ እዩ? ካብዚ ብትኽክል ከፅንዑ ክቃለሱ ዝኸዱ ዝኣተው ኣለዎም። ኢቭን ነዊሕ ዝጠምተ ስትራተጂ ዘቐመጡ ሰባት ዝኣተው ኣለዎም ካብ ኤውሮጳ ማለት እዩ። ኣብ ገለ ገለ ግን ጃስት ፎር ንስእሊ ጥራይ ከይከውን ትፈርሕ ኢኻ። ኣብ ኢትዮጵያ ነርና ተሳኢልና ገለ ብፅሕ ኢሉ ምምላስ ጥራይ ከይከውን ዝነውሐ ነዊሕ ዝዓለመ ከይድታት ክኸውን ኣለዎ። እዚ ከዓ ግሎባል ሕጂ ካብዚ ካብ መግለፂታት ምውፃእ ጥራይ ወፂኡ፣ ኮፍ ኢሉ ተዛሪቡ፣ ፅሑፋቱ ነዲፉ፣ ኣቕዋሙ ሒዙ ከይዱ ናብ መንግስቲ ኢትዮጵያ ስቕ ኢሉ ክሕግዘና እዩ፣ ንህግደፍ ፀልኦ እዩ ዝብል ዘይኮነስ፣ በቃ ከም ትካል ደረጃ ክሰማማዕ ኣለዎ። ፖለቲካዊ ዓቕሚ ዘለዎም ሰባት ዋላ መሪሕነት ዘይክህልዉ ይኽእሉ እዮም። ከምፅዎም ክኽእሉ ኣለዎ። ከማኽሩ ዕድል ክወሃቦም ኣለዎ። እቲ ዝርርብ ንባዕሉ ዝበዝሐ እቲ ኣብኡ ዘሎ መንእሰይ ዓቕሚ ኣለዎ፣ ተረዲእካኒ? ግን ተመክሮ ግን ቀሊል ነገር ስለ ዘይኮነ፣ እቲ መንእሰይ ፍልጠት ዘለዎም፣ ዓቕሚ ዘለዎም፣ ፖለቲካ ክሰርሑ ዝኽእሉ የማኽርዎ። ዋላ እቲ ውሳነ ምውሳድ፣ እቲ መሪሕነት፣ እቲ ገለ ባዕሉ ውሰዶ እቲ መንእሰይ፣ እሱ ሓላፍነት ክወስደሉ እየ ዝደሊ። እቲ ምምኽኻር ግን ከምዚ ዓቢ ክመኽረካ ከሎሲ እንታይ ዝበሃል፣ ዓቢ ሰብን ዓቢ ገረብን ሳይርሓቅካ፣ እቶም ክመኽረካ ትኸፅልለካ በሃል ምሽ? ሕጂ እሱ ክኸውን ኣለዎ። ኣነ ቁም ነገር ዘለዎ ፖለቲካ ክንሰርሕ ኣለና። ምሽ ቅድሚ ሕጂ ናብ ዝለዓለ ደረጃ ንስገር፣ ካብዚ ናይ ዳስ ምፍራስ ሲ ካብኡ ወፂና፣ ከዳኽሙና እዮም፣ ከም ቴሮር እዮም ከፍልጡና ኢለ ብዙሕ ግዜ ብዙሕ ተፀሪፈሉ እየ። ቴሮር ኢልካዮ ገለመለ ኢሎምኒ እዮም፣ ግን ዳሕራይ ተረዲእዎም ማለት እዩ። ሕጂ ከዓ ቁሩብ ዝቐልጠፍና መስለኒ ኣሎ፣ ግን እቲ ኩነታትና ብጣዕሚ ኢና ደንጊና ከም ኤርትራውያን ማለት እዩ። ከም ብርጌድ ንሓመዱ ግን ከምቲ ውዳበ ሓድሽ ምህላው ብዙሕ እንተኣሽሙ ክደሊ እዩ፣ ብዙሕ ጥበብ ክደሊ እዩ፣ ብዙሕ ኣሰራርሓ፣ ብዙሕ ምብህሃል ክደሊ እዩ። እቲ ኩሉ ግን ዝተማእከለ ክኸውን ክኽእል ኣለዎ። ብፍላይ ምስ ንደገ ፖሊሲ ኩለን ሃገራት ኣብ ነፍሲ ወከፈን ተን ከተማታት ኣብ ዘለዎ ክታይ ገብራ ናተን ኣማራፂ ሕጊ ኣካይዳ ክህልወን ኣለዎ። እተን ሃገራት ከምኡ ማለተይ ከከም ኣካይዳኻ ማለት እዩ። ናብ ካልእ ግን ምስ መንግስታት ምዝራብ ክኸውን እንከሎ ግን ማለተይ እቲ ስምዒት ክሳብ ምዕጣቕ ዝኸይድ እንዲ ዘሎ፣ ብኡ ከዓ ክሰዓር ኣለዎ ኢሳያስ። ሕጂ ምምሽኻን ወይ እውን ምምሳል ዘይኮነ በቃ ብኡ ክሰዓር ዘለዎ። ስለዚ እሱ ክኸውን እንድሕር ኮይኑ ግን ብርጌድ ንሓመዱ ሕጂ እንታይ ኮይኑ ኣሎ መሲልካ ዮኒ? ምልሻ እዩ ዘሎ። ምልሻ ማለት ዝበዝሐ ምልሻስ ዓዓዱ እዩ ዝሕሉ። ሕጂ ብርጌድ ንሓመዱ ኣብ ሃገሩ ኣሎ፣ ተረዲእካኒ? እቲ ናይ ግሎባል ስልጣን እውን ዝተሓድጉ ኮይኑ ይስማዓኒ ኣሎ። እሶም ድዮም ዘይተጠቕምሉ ዋላ እተን ናይ ሃገራት መራሕቲ ድዮም ዘብልዎም? ንግሎባል ቁሩብ ዝሕል ይብል እዩ። ምክንያቱ እቲ መግለፂታት ገለ ክወፅእ እንከሎ እተን ሃገራት እየን ዝበዝሐ ግዜ ዘውፅኣ። ግሎባል ቁሩብ ንሱ ዝሕል እዩ። ንኣብነት ኣብ ዝተረኽበ ኣጋጣሚ ብግሎባል መግለፂ ተወፀ ዝበለፀ እዩ። እንደገና እቲ ምስ መንግስታት ምዝራብ ብግሎባል ክኸውን ኣለዎ። ብርጌድ ንሓመዱ ሰራዊት ክኸውን እንድሕር ኮይኑ ካብዚ ዘለዎ ናይ ምልሻ ኣካይዳ ናይ ሃገራቱ ተሓፂሩ ዘሎ ናብ ሰራዊት ይኸውን ዘለዎ። ሰራዊት እንድሕር ኮንካ ሎሚ ባረንቱ ኣለኻ፣ ጽባሕ ሰንዓፈ ክትከይድ ትኽእል ኢኻ። ተረዲእካኒ? በቲ ናይ ኤርትራ። ወይ ከዓ ሎሚ ጀርመን ኣለኻ፣ ጽባሕ ሽወደን ገለ ክትከይድ ኢኻ። ተረዲእካኒ? ማለተይ እቲ ዘማእዝነካ ዘሎስ እቲ ላዕለዋይ ኣካል እዩ ማለት እዩ። እወ፣ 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 ተረዲእካ፣ ተረዲእካ። ሕጂ እሱ ክኸውን ኣለዎ። ከምዚ ኣብ 67 ኣብ ጀብሃ ዘበነ ክፍልታት ዝበሃል ዝነበረ ናይ በውራጃ፣ ተረዲእካኒ? እወ። እታ ሓንቲ ክፍሊ ክትቃለስ ኮላስ እታ ሓንቲ ክፍሊ ትም ኢላ ትሪኣ ነይራ። ግን ኩሎም ጀብሃ እዮም ዝፅውዑ። ተረዲእካኒ? እወ። ሕጂ ኣብዚ ናይ እዚ መንእሰይ እንታይ ከይከውን፣ ጀርመን በይኖም ከይከዱ፣ ስዊዘርላንድ በይኖም ከይተርፉ፣ እንግሊዝ በይኖም ከይስዕቡ፣ እቲኦም ከምኡ ከይኮኑ፣ እቲ ግሎባል ብጣዕሚ እንተኣሽሙ ከድልዮ እዩ። ኣብዚ ሓላፍነት ክዋፃእ ክኽእል ኣለዎ። ኣነ ኣለኹ እቲ ጉዳይ ክብል ኣለዎ። ምክንያቱ ዛሕልታት እንድሕር ተራእዮም ቀይዲ በተኻት ኣካይዳ ክመፁ እዮም። ቀይዲ በተኻት ኣካይዳ ከዓ ነቲ ቃልሲ ዋላ ነቲ ብርጌድ ንሓመዱ ከብሎ እዩ፣ ከዳኽሞ እዩ። ኩሉ ግዜ I think፣ ሰናይ ሓወይ፣ እቲ ፅቡቅ እንዲኻ ትገልፆ ዘለኻ፣ ናይ ዘረባ ለባማት እዩ። እቲ ዘሎ ፅምኣት ንሓርነት ስለ ዝዓቢ ካብ ኣነ፣ I think ንኸምኡታት ዘፍርሕ ከማን ኣይመስለንን፣ ከም ተዓዛባይ ማለት እዩ። ሕጂ፣ ኦኬ? ንዓይ ተተሓሳስበኒ ሓንቲ ግን፣ ሰምዓኒ ኣለኻ ዶ? እወ፣ ሰምዓካ ኣለኹ ዮኒ። ኦኬ። ክልተ ፍቑራት ክበኣሱ ከለዉ፣ ተመሊሱ ሕጂ ንኣብነት፣ ኣያይሲ፣ ኣብየ የኔ ቆንጆ፣ ንዓስከ ኣብ ዓሰብ ዘረባ ኣለኒ ምሳኻ ኢሉ ጸዊዑስ፣ ማሲ ንኽፍኣት ናምበር ዋን ምዃኑ ንፈልጥ ኢና። ተረዲኻኒ? ፌክ ዋላ ስምምዕ ይኹን እንተ ገይሩ ምስ መንግስቲ ኢትዮጵያ፣ ምስ ኣብይ። ፖለቲካ ርሳሕ እዩ፣ ኖ? እንታይ ተኣማሚኑ እዩ እዚ ኩሉ መንእሰይ ኣብኡ ሕጂ እግሪ ዝተክል ዘሎ? የተሓሳስበካ ዶ እዚ? ድቃስ ወኸልኣኒ። እንታይ ኢሉ፣ ኣወል ስዒድ እንታይ ኢሉስ፣ ፖለቲካ ምንዝራ እንድሕር ኮይኑ ሳባና በፂሑ ድንግል ኣይከውንን ኢሉ ነይሩ። እቲ ዝበልካዮ ትኽክል እዩ፣ ናይ ኩልና ስግኣት እዩ። ኣነ እውን ነቶም ናይ ኣዲስ ኣበባ ዝበልኩ ውሕስነት እንታይ እዩ? ኣነ ኢቭን ናይ ዋላ እቲ ናይ ሸሞንተ ዝነበረ፣ ኣነ ኢለዮም፣ እዚ ጉዳይ ክትሕተትሉ ዲኹም ምስ በልክዎም፣ ኣንዳዕዲዮም፣ እወ፣ ምስ በሉኒ፣ ተሓጒሰ፣ ተረዲእካኒ ማለተይ፣ ዝተኣማመንዎስ ኣለዉ ማለት እዩ፣ ተረዲእካኒ? እወ። እቲ ናይ ኢሳያስን ኣብን፣ ማለተይ፣ እቲ ዘራኽቦም እንታይ እዩ እኳ እዩ እቲ ወሳኒ ነገር፣ ንበሎ፣ እታ ምናልባት ንTPLF ንምጥፋእ እንድያ ኣራኺባቶም። እወ። ንሳ ብተወደአት ከዓ ተባላሹ፣ ተረዲእካኒ? እወ። ምናልባት ንብርጌድ ንሓመዱ ንምጥፋእ ክራኸቡ ክእሉ እዮም እንድሕር ኢልካኒ፣ ኣብ እሞ ካብ ምጥፋእ ብርጌድ ንሓመዱ እንታይ ክኸስብ ይኽእል እዩ ትሕቶ። ግን ምናልባት ንሱ ንፋኖ ከጥፍኣሉ፣ እዚ ከዓ ንመንሽሙ ንብርጌድ ንሓመዱ ከጥፍኣሉ ክኸውን ይኽእል ዶ? ተኽእሎታት ኣሎ እዩ። ተረዲእካኒ? ሕጂ እዚ ንምጽናዕ፣ ኣነ እዚ ከይድታት ኣብ ክንዲ ምስ መንግስቲ ኢትዮጵያ ጥራይ ሳልሳይ ኣካል ዝሓወሰ እውን ክኸውን ደሊ። ንበሎ ንኣሜሪካ ክኸውን፣ ንኤውሮጳ ክኸውን። እወ። ሕጂ ማለተይ ከምዚ ስኢልካ ንሕና ሰራዊት ኢና ገለ መለ ዘይኮነ ጥራይ፣ እዚ ናይ ፈኸራ ጥራይ ዘይኮነስ ናይ ብሓቂ ያ ክንዓጥቕ ኢና ክነብል ኢና እንድሕር ኮይኑ በቃ እዚ በቃ ከምዚ እቲ ዝለዓለ ጥርዚ በፂሕና ኣለና ማለት እዩ። ሽዑ ዝለዓለ ጥርዚ እንድሕር በፂሕካ ሲ ክትፋሰስ ጥራይ ዘለካ ማለተይ እቲ ናይ ክውንነት ሲ ክንበር ኣለዎ። ሓደ ሓደ ግዜ እኮ ስኢልካ ንፕሮፓጋንዳ ጥራይ ትዛረቦ ዘረባታት እውን ኣሎ እዩ። ተረዲእካኒ? ኣብዚ ሕጂ እዚ እንድሕር በፂሑ ግን ናብ ብረት ምዕጣቕ ኣነ እሱ እየ ተዓዚበ መፅየ። እሱ ናተይ ባህጊ እንዲ ናተይ ድላይ እንዲ ተረዲእካኒ? ኣብዚ ኮነ እዚ መንእሰይ ዓዲ ዓዲ እንዳኸደ ወይ እውን ከምኡ ይኮነን ብትኽክል ብረት ኣልዒሉ እዩ ክፋለሞ። እሱ ተረዲእካኒ? ምናልባት ሙሉእ ብሙሉእ ብረት እንዳተኮስካ ምእታው ዘይኮነስ ምናልባት ስርሒታት ጥራይ ክገብር ድዩ ገለ ድዩ እሱ ዓቕምኻ ርኢኻ እሱ እዩ። ንሱ ክገብር ግን እቲ ናይ ግሎባል መሪሕነት ሓላፍነት ክወስደሉ ኣለዎ። እቲ ናይ እንተኣሽሙ ከዓ እቲ ናይ ኣብይ ከዓ ዝበልካዮ ፖለቲካ ትረፍ ግደፎ መንሶ ብፆትካ ክጠልሙኻ ክእሉ እዮም። ተረዲእካኒ? ትረፍ ኣብይ ዋላ ሓደ ረብሓ ማለተይ ብትኽክል ረብሓ ኣለዎ። ንሕና እንድሕር እቲ መንእሰይ እንድሕር ሒዝዋስ እንታይ እሞ ክገብረሉ ባፅዕ እንታይ ክገብረልና ዓሰብ? ንሕና ንህዝቢ ኤርትራ ኣብ ፀልማት ኣንቢርናስ ዋላ ሓደ ንገብር ኣይክእልና። እኳ ደኣ ዝበዝሐ ብዚ ኤውሮጳ ገለ ምስ ምህላውስ በቃ እቲ ናፃ ዕዳጋ እቲ ናፅነት ሓርነትሲ እንታይ ጥቕሚ ኣለዎ ዝተረድኦ ይመስለኒ። ተረዲእካኒ? ሕጂ ብፍላይ እቲ መሪሕነት ዘሎ ሕጂ እሱ ክሪኦ ኣለዎ፣ ምስቲ መንእሰይ ክሰርሕ ኣለዎ፣ ከብሎ ኣለዎ። እቲ መንእሰይ ከዓ ፍፁም እምነት ዝበሃል ነገር የለን። ንበዓል ኣሜሪካ በዓል እምነቶም የገድሶም እዩ ብጣዕሚ። ዶክተር ኣቢ ግን ምናልባት ቅድሚ ሕጂ ምስኡ ስለ ዘይሰራሕናን ከምኡ እውን በካይድኡ እውን ዘጠራጥር ኣካይዳ ስለ ዝፀንሖ እሱ ተኣሪምዎ ንብል። በዓል ኣሜሪካ በዓል ኤውሮጳ ግን ነዊሕ ዝኸደ ፖለቲካ ኣጠማምታ ስትራተጂ ብስትራተጂ ስለ ዝሓስቡ ምስኦም ርክብ ክግበር ኣለዎ። ሕጂ ዋላ እቲ ምስ መንግስቲ ኢትዮጵያ ዝግበር ስምምዓት ሳልሳይ ኣካል ዘለዎም እሶም ክኾኑ ኣለዎም። ኣትሊስት ንውሕስነትካ ዝለዓለ ነገር ክገብርሉ ይኽእሉ እዮም። ምክንያቱ ኢሳያስ ሕጂ ብጣዕሚ እዩ ክሰግእ። ምክንያቱ ገለገለ ኣካላት ሰራዊት ዝነበሩ ይዕልሉኒ ነይሮም ሲ እቲ ናይ ብርጌድ ንሓመዱስ ኣብ ሓደ ኣብቲ ከባቢ ናይ ዓድና ተተኪሱ ነይሩ እንዳ ወታደር። ሕጂ እንታይ ሽዑስ እንታይ ድዩ ዝበሃል ነይሩ ሽዑስ ብርጌድ ንሓመዱ ኣትዩ። ኖርማል ተተኪሱ ብጣዕሚ ብዙሕ እዩ ብዙሕ እዩ ኣፅዋር እዩ ተተኪሱ። ሕጂ ብርጌድ ንሓመዱ ኣትዮም ገለ መለ ዝብል ዘረባታት ሰሚዕና ገለ ኢልን ሕጂ ኣሎ እቲ ተስፋታት ኣሎ። ብትክክል ዝስራሕ ፕሮፓጋንዳ ቀሊል ኣይኮነን። እሱ እውን ክንዳለወሉ ኣለና። ምስቲ ህዝብና ሓርፋፍ ዝምድና ከይህሉ መፅናዕቲ ክንገብር ኣለና። ምስኡ ከዓ ክንቃረብ ኣለና። ንዓዲ ክንድውል ከለና ኩልና ቤተሰብ ኣዝማድ ኣለውና። እንታይነትና ንንገሮም፣ ዕላማና ንንገሮም፣ ስለምንታይ ንቃለስ ኣለና፣ እንታይ ዕላማና ንንገሮም። ንህዝቢ ኤርትራ ከዓ ከም በቃ ከምዚ ንወዲ 5 ዓመት ቆልዓ ተረድኦ ከምኡ ከነረድኦ ኣለና። ስለምንታይ ይብለካ ኣለኹ፣ ኣብ ጉዳይ ፖለቲካ ህዝቢ ኤርትራ ኤርትራዊ መንእሰይ በቃ ቆልዓ እዩ ማለተይ። እቲ ናይ ፖለቲካ ኣተሓሳስባና ሲ ስቲል ንሕና ከማን ዋላ 8 9 ዓመት ኣብዚ ንግበር ሲ እቲ ናይ ፖለቲካ ኣተሓሳስባና ካብ መሰረቱ ስለ ዘይተሃነፀ ሓደ ስርዓት፣ ሓደ ሰብኣይ፣ ሓደ ሰልፊ፣ ሓደ ጋዜጣ፣ ሓደ እንተኣሽሙ ስለ ንፈል እሱ ቁኑዕ መስለና። ተረዲእካኒ? ሕጂ ኢትዮጵያ ሲ ብዙሕ ምዕባለ ርእየ ኣላ። ተረዲእካኒ? ብገንዘብ ብሞባይል ትራንስፈር ትገብር። ኤርትራ ውስጥ ኣብ ገዛእ ሃገሩ ኩሉ እንትንኡ ዝኸፈለ ዓዱ 3000 ጥራይ ዝፍቀዶ ንወርሒ እንዳተባሃለ ኣነ ስደተኛታት ኮይኖም ናይ ብሓቂ ብጣዕሚ ዕዉት ስራሕ ዝገበሩ ክሳብ 300 400,000 ብር ኣብ ወርሒ ከንቀሳቐሱ ዝኽእሉ ርእየ መፅየ። ተረዲእካኒ? ሕጂ ሰንቢደ ኣነስ ኣቶም ሰባት እሞ ከምዚ ክትገብሩ ደኣ ገለ ንኣብነት ሓወላ ንባዕሉ ሓወላ ብዙሕ ክሳብ ንበሎ ክሳብ 1 ሚልዮን ነንቀሳቐስ ኮላ ሓደ ፀገም የብልናን ኢልና ሓደ ገሪምኒ ሾ ብሞባይል ኢለዮ እወ ኢለኒ። ሕጂ እሱ ኣሎ። ሕጂ እዚታት ብዙሕ እንተኣሽሙ ኣሎ፣ ብዙሕ በቃ ምዕባለ ኣሎ። እቲ መንእሰይ ኣብቲ ዓዲ ዘሎ ናይ ብሓቂ ምስ ረኣኽዎስ ቀኒኤ ኣብቲ ቤት ፅሕፈታት ገለመለ መናእሰይ ኣብቲ ኤርፖርት ምስ ኣተኹስ ብምሉኦም መንእሰይ ትፈልጥ ዲኻ? ናይ ብሓቂ ቀኒኤ ሽዑስ መንእሰይ ኤርትራስ ኣብ እንተኣሽሙ ኣብ ዓዱ ኣይነበረን። መንእሰይ ኤርትራ ክትርኢ ከለካ እኮ በቃ ብረት ተሸኪሙ ጥራይ እዩ። ኣብ ኢትዮጵያ ግን ንሱ ይረኣኽዎን ናይ ብሓቂ ደስ ዝበለኒ ሙሉእ ሓይሊ ሙሉእ ከምዚ ሙሉእ ነዳዲ ዝፀዓነት መኪና በቃ ሓዊ ሓዊ ዝጨኑ መንእሰይ ኢኻ ትርኢ። ብትክክል እቲ ዓዲ ፅቡቅ እንድሕር ከይዳስ ኢቭን ንኣፍሪቃ ክቅይር ዝኽእል መንእሰይ እዩ። ኣብዚ ንኣብነት ኣብዚ ናይ ኣብ ጀርመን ይኹን ኣብ እዛ ዓዲ ንኣብነት ኣብ ስራሕና ሲ እቲ ዝነኣስኩ ኣነ ተረዲእካኒ። ምክንያቱ እቲ ሕብረተሰብ ይዓቢ ስለ ዘሎ ዓቢ ሕብረተሰብ ስለ ዝኸውን ዘሎ ኣብ ኢትዮጵያ ግን በቃ ብዙሕ መንእሰይ ኣሎ። ስለዚ ሓይሊ ሰብ ከዓ እቲ ቀዳማይ ሃብቲ ናይ ዓለም እሱ እዩ። ሰብ ተለካ እዩ ኩሉ ነገር ክሰርሕ ዝኽእል። እሱታት ፅቡቅ ፅቡቅ ብጣዕሚ ደስ ዝበለኒ ዝረኣኽዎ። ንኣብነት ሲ ኣብ ደቂ ኣምሓረ ሲ ሓንቲ ባንኪ እያ ዘላትና። ተረዲእካኒ? ልቺ ከይዳ ኢሎም ናይ ስዋኣት ምሽ 1500 ኣብ 3 ወርሒ 500 ንሓደ ስውእ ይህብዎም እዮም ነቶም ስድራ። ሓደ ግዜ ፀዊዖሞም ምስ ከድዎም ልቺ የላን ኢሎም መሊሶም። ካልኣይ መዓልቲ ከይዶም እዚ ክሪስማስ ንብሎ ብዛ ዓዲ ልደት ጥልያን ኢሎም መሊሶሞም። ኣብ ሳልሳይ ግዜ ሂቦሞም። ሕጂ ኣብ ሓንቲ እንተኣሽሙ ኢለ ናይ ደቂ ኣምሓረስ ናይቲ ከባቢ ብምሉእ እያ እታ ባንኪ። ኣብ ኢትዮጵያ ኣብ ኩሉ ባንኪ ኣሎ። ተረዲእካኒ? ሕጂ ገለገለ ኤርትራውያን ናይ ኢትዮጵያ ብዙሕ ጌጋታት ክነግሩካ እንከለዉ ኣብ ጉዳይ ኤርትራ ክትመፅእ እንከለካ ግን ከም ውሁብ ቆፅርዎ። ምክንያቱ ኤርትራስ በቃ ብሓደ ኢሳያስ፣ ብሓደ ሰልፊ፣ ብሓደ ህግደፍ፣ ብሓደ ጋዜጣ፣ ብሓደ እንተኣሽሙ፣ ብሓደ ባንኪ ብኸምኡ ክትከይድሲ ከምዚ ቅቡል ነገር ከምኡ ክወስዶ እንከሎ ናይ ኢትዮጵያ ግን ብዙሕ ነገር ነግረካ ከላ ዘይ ከምዚ እዩ ከምዚ እዩ ከምዚ እዩ ገለ ክብል እንከሎ ሕጂ ተብል ኢኻ ትስምብድ ኢኻ። ኣነ ንባዕለይ ከማን ብዙሕ ጌጋታት ክነግረካ ጸኒሐ ኢትዮጵያ። ኖ ኖ፣ እቲ ክፈልጦ ስለ ዝደለኹ እዩ። ጽቡቕ ሓበሬታ ኢኻ ትበና ዘለኻ ባይ ዘ ወይ። እሱ እቲ እንታይ ሽሙ እቲ ናይ ንኢትዮጵያ በቃ ብፍላይ ገለገለስ ትስምብድ ኢኻ በቃ ከላ ኢትዮጵያ ዳ ዘይ ከምዚኣ ዘይ ፈሪሳ እያ ዘይ ገለ ገለ ክብሉ እንከለዉ ይስምብድ። እንታይ ዓይነት ዘረባ ዝዛረብ ኣለኻ? ካብ ዓድኻ ብጥይት እንዳተሳሓትካ ወፂኻሲ ድላይካ ገንዘብ ኣብኡስ ገንዘብ እንድሕር ንበሎ 10,000 ዶላር እንድሕር ሰዲዶምልካስ ድላይካ ክትገብር ትኽእል ኢኻ። ተረዲእካ? ብፍላይ ሕጂ እኮ ሓቂ ትሓይሽ ቢዝነስ ንምግባር ድዩ ገለ መለ ንምግባር ብዙሓት ሓቲተዮም። ይኸብድ ምዃኑ ኤርትራዊ እንድሕር ኮንካ ዋላቶም ብመንግስቲ ደረጃ እኮ ተዘይኮነ ዋላቶም ንበሎ ፖሊስ ድዮም ገለ መለ ከም ዝድንዱንኻ ብዙሕ ግዜ ገንዘብ ከም ዝብሉ ገለ መለ እዚ ሰሚዐ። ገሊኡ ከዓ ድኻማትና እዩ፣ ድኻማትና እዩ ዝኾነ ዝተባህልካዮ ምኽፋል ኣብ ምሽ ዘይምክታዕ ገለ ገሊኡ ስደተኛ ምዃንካ እውን ዘይምፍላጥ ዓዲ ጋሻ ዓሻ እንድዩ ዓሻ እውን ትቆፀር ኢኻ። ብዝኾነ ግን ነዚ ኩሉ ዝፈትሕ ግን ዓድና ክንምለስ ኣለና እዩ። ቀፅል ናብ ካልኣይ ሕቶ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓውና ሰናይ ኣስገዶም ሃይለ ካብ ስዊዘርላንድ ብዛዕባ ዘሕለፎ መገሻ ኣብ ኢትዮጵያ ኣዲስ ኣበባ እዩ ከዘንትወልና ጸኒሑ። እንታይ ምኽሪ ትቦ ነዚ ኩሉ ነባሪ ኣብ ኣዲስ ኣበባ ዘሎ ከም ትዕዝብትኻ ማለት እዩ? ነጊርካዮም ዶ ኣብዚ ክንደይ ሰዓታት ከም ንሰርሕ ዲና ከም ንጥልዕ ዋላ ዊኬንድ ከም ንሰርሕ ኦቨርታይም ከም ንገብር እዚታት ዘይፈልጡ ኣለዉ ከም ትዕዝብተይ? ብዙሓት እምበረ ከይትግረምሲ ሰሉስ ወጋሕታ እያ ኣትየ ብዛ ዓዲ። ገዛይ ፍርቂ መዓልቲ ገለ ኣትየ ሽዑ ረቡዕ ስራሕ ከይደ። ከምኡ ምስ በልክዎም እቶም ዝፈልጦም ሰባት ሰንቢዶም ዘይተዕርፍ የዕሪፍካ ዘይትኸውን እዛ ዓዲ። ሰዓት 4 እየ ዝትስእ ንኣብነት 4 ትስእ 5 እየ ስራሕ ጅምር ገለ ምስ በልኩም ሰንቢዶም እዮም ገሊኦም። ዋላ ዕረፍቲ ኮይኑ ዋላ ገለ ኮይኑ ገለስ ሓደ ሓደ ግዜስ እሞ በቃ በዓል ኮይኑስ ክዳን ኣይንሓፅብን ኢና ኣይንጥሕን ኢና ገለ መለ ዝብላ ምስ ሰማዕኩስ ሰንቢደ እያ ንባዕለይ። እንታይ I don't know ማለተይ ምስቲ እምነት ምስቲ ባህሊ ገለ እሱ ትሪኦ እንዲኻ። ግን ቁሩብ እሱ ኣሎ። ካልእ ከዓ ካብዚ ዝኸደ ከዓ ቁሩብ ጌጋታት ስእሊ እውን ይህቡ እዮም። ተረዲእካኒ? ዝተፈላለየ ኖርማል ምግባር እቲ ንኣብነት ካብ ጌስት ሃውስ ገለ መለ ዝበሃል ኣብቲ ኤርትራውያን ዝቕመጥዎ ሲ ብሚእትን ገለን ሽሕ ብ110 120,000 ዝርከብ ኣብ ካልእ ቦታ እንድሕር ኮይኑ ብ30,000 ብኣብነት እየ ዝብለካ ዘሎ። ሓንቲ ሰብ ትነግረኒ ነይራስ በቃ ኣብ ሓደ ቦታ ብዙሕ ኤርትራውያን ስለ ዘለዎ በቃ ብ100,000 ብሚእትን ክንደይ ኢላትኒ ኖ ኖ ብ92 ሶሪ ብ92 ተኻርዩ ኣብ ካልእ ቦታ ግን ልክዕ ንዑ እዩ ዝመሳሰል ብ34 ነይሩ ኢላትኒ። ሕጂ እሱ እታ ትርኢኻ እቲ ካብ ደገ ዝወፅእ እውን ዝመፅእ እውን ጌጋታት ስእልታት ኣብ ምሃብ እቲ ገንዘብ ድዩ እቲ ገለ ድዩ ምናልባት ብሸርፍታት ስለ ዝሪኦ ወይ እውን እቲ ስድሩ ክሕጉሶ ኢሉ እውን ዘይተደለየ ስእሊ እውን የመሓላልፍ እዩ። ስለዚ ብኡ ጥራይ ዘይኮነስ ዋላ በዚ ዝኸይድ ከማን እቲ ጌጋታት ኣሎ። ሕጅስ ንቆጠብ ኢኻ ትብል ዘለኻ፣ ስነ ስርዓት ንግበር፣ ኣገባብ ንግበር። እወ፣ ኣብ ማለት ሲ ሓደ ሰብ ሲ እንታይ ኢልኒ፣ ሓዉ እዚ ናይ ትግራይ ምስ መፀ ሲ 4,000 ዶላር ከፊሉ ኣሎ። ሕጂ ነዘን 4,000 ዶላር ሲ ዳርጋ እናኣየስወን ሕጂ ሰንቢደ ሽዑ እዋ እንታይ ይዛረብ ኣለኻ ኢለ 4,000 ዶላር ቀሊል እኮ ኣይኮነን ኢለ። ሽዑ ኣረዲኡ እዩ ክንድዚ ደሞዝ እንድሕር ኮይኑ ክንድዚ እንድሕር ገይሩ ገለ ሽዑ ሰንቢዱ ሽዑ ከምኡ ድዩ ኢልኒ እወ። ሕጂ እሱታት ኣሎ እቲ ዘይምርዳእ፣ ያ ማለተይ ክበሃል ኣሎ ክዘራረብ ኣለዎ። ኣብ ገለ ገለ ከዓ ከምዚ ክልተ ሰለስተ ኣሕዋት ዘለዎም ብፍላይ ኣብ ኢትዮጵያ ሕማቕ ስእሊ ዝረኣኽዎ እንድሕር ኮይኑ ኣብዚ ዘሎ ክንዲ ተረዳዲኦም ገለ መለሲ ክዘራረቡ ዝፍትኑ ገለ ንስኻ ብወገንካ ትሰድድ ኣነ ብወገነይ ይሰድድ። ሕጂ እዚ ነቲ ገንዘብ እንድሕር በዚሑ ስዲ ይሰደካ። ተረዲእካኒ? ማለት ብፍላይ እቲ ኣእምራዊ ብቕዓት ዘይበፃሕካ እንድሕር ኮንካ ዘይበሰልካ እንድሕር ኮንካ ሓላፍነት ዘይስማዓካ እንድሕር ኮይኑ ማለት ሓላፍነት ምስማዕ ማለት እኮ ነብስኻስ ባዕልኻ ምእላይ ማለት እዩ። እንድሕር ተጸባያይ እንድሕር ኮንካ ናይ ብሓቂ ዋላ ጎበዝ ኩን ዋላ ሰብኣይ ኩን ዋላ 40 50 ዕድመ ሃለኻ ኣይ በቃ ነብስኻ ዘይተጸባይ እንድሕር ኮንካስ ከምዚ ሓላፍነት ኣይሰከምካላን ኣለኻ። ሽዑ ኩሉ እዩ ዝጠፍኣካ። ገንዘብ ተጥፍእ፣ ተሰክር፣ ተብል ገለ ማለት እዩ። ሕጂ እዚታት እቶም ብፍላይ ክልተ ሰለስተ ዘለዉ ኣሕዋት ኣነ ሓንቲ ክብሎም ተዘራረቡ። ነቲ ብኡ ዘሎስ ብትኽክል ክንደይ ኣዋሊዱ ዝነብር፣ ሰሪሑ ዝነብር፣ ብጣዕሚ እቲ ሞራል ዘለዎ መንእሰይ ትርኢ ኢኻ። ብኡ ከዓ እንተኣሽሙ ዘለዎ ከዓ ስደደልና ጥራይ ዝበሃል ትሰምዕ ኢኻ። እወ። እዚታት ኣሎ። ሰናይ ሓወይ፣ ፈልጥ እየ ካብ ኣዲስ ኣበባ ወፂኻ ንኣብነት ናብ በዓል ትግራይ ከም ዘይገሽካ፣ እቲ ንዓይ ምሓሸትኒ ነይራ በፂሕካ መፂኻ ነርካ ተዝኸውን ብዙሕ ሕቶታት እዩ ነይርኒ። ግን ምናልባት ካብ ኣነስ ንስኻ ናብኡ ኣብ ኣዲስ ኣበባ ኮንካ ናብ ትግራይ ስለ ትቐርብ፣ ብዙሓት ኤርትራውያን ካብ ኤርትራ ናብ ትግራይ ክሰግሩ ከለዉ፣ ናብ ኢትዮጵያ ክሰግሩ ከለዉ ብትግራይ ገይሮም ተጨውዮም ሓውሉ ተባሂሎም ብዙሕ ሃርታይም ዘሕልፉ ዝብደሉ ኣለዉ። ተረዲኻ? ልክዕ ከምቲ ናይ ሲና፣ ከምቲ ናይ ሊብያ ደው ኢሎም ክንዲ ዝኽፈልሉ፣ ሓውልሉ ገለ። እዚ ማዕረ ክንደይ እቲ ሓቅነቱ ከምኡ ኸ ሰሚዕካ ትፈልጥ ዶ? ዮኒ፣ ሓቅነቱ እሞ ልዕሊ 100፣ 101 ክንብሎ ኢና። ሓቂ እዩ። ብኡ ዝመፁ ረኺበ ኣዛሪበዮም እየ። ዋው፣ ኦኬ። ናይ ብሓቂ ዳርጋ ብዙሕ ገሊኡ መርመም ዘረባታት ትሰምዕ ኢኻ። እወ። ንኣብነት እቶም መናእሰይ ካብ ዓዲ በይኖም ምሽ ይሰግሩ፣ እወ። እቶም ናይ ትግራይ መናእሰይ ብረትን ፋስን ሒዞም ጸኒሖም ኣብኡ ከምዚ በቃ ወርቂ ክትፍሕር ኬድካስ ወርቂ ምስ ረኸብካ ትቀዳደሞ፣ ከምኡ እዮም ዝቀዳደሙ። ኣብ ሓድሕዶም ሲ በቃ እዚ ናተይ እዩ፣ ናተይ እዩ ኢሎም ሲ ክሳብ ኣብ ምቅታል ዝበጽሑ ኣለዉ። ተሓቢኦም ይውዕሉ፣ ምጽእ ክብሉ ከለዉ ኤርትራውያን ይሕዝዎም ማለት እዩ። ሕጂ ምስ ሓዝዎም ዘሕዝነኒ ነገር እውን ኣብቲ ማሕበረሰብ ናይ ትግራይ ኣብኡ እዮም ዘቐምጥዎ። ሕጂ ብዛዕባ ፖለቲካ ከረድኦም እፍትን ነይረ ንገለ መናእሰይ። እስኹም ሲ ትግራይ ኣሕዋትና እዮም፣ ኣሕዋትና እዮም ትብሉስ ዋላ እቲ ህዝቢ ጸላኢና ኢሉኒ። ሕጂ ኖ፣ ከምኡ ዝበሃል እሞ ግደፎ። ህዝቢ ጸላኢ ዝበሃል ነገር ሲ ግደፎ። ሕጂ ኢሉኒ፣ ስማዕ ኢሉኒ። እስኻስ ኣብ ሊብያ ክትኮን ከለኻስ ኣብ ምንታይ ነይርካ? ኣነ ኸዓ ኣብ መዝርዓ ከምዚ ብዙሓት ሰባት ዝእከብሉ እየ ነይረ። በል ኣነ ኢሉኒ፣ ኣብ ትግራይ ኣብ ሕብረተሰብ እየ ነይረ ኢሉኒ። ተረዲእካኒ? የምፅኡኒ ምሽ ነቶም ሰባት ንበሎ 10,000 ድዮም 20,000 ይኸፍልዎም፣ ኣብኡ ንሶም እቶም ሰባት ይሕልውኒ። ሕጂስ ሓውና እዩ ትብለንስ በየናይ መረዳእታ ኢሉኒ። ማለተይ ዋላ ሓደ ክብሎ ኣይከኣልኩን። ሕጂ ነዚኣ እንታይ ትምልሰሉ እዮም? ተረዲእካኒ? ዋላ ሓደ ይበልኩን ኣነ ኢለዮ፣ ያ እሞ ንፅባሕ ክንሓስብ ኣለና። ስለዚ ብፅልኢ ዝቕየር ነገር የለን። ጥራይ እየ ከረድኦ ፈቲነ ማለት እዩ። ሕጂ እዚ ነቲ ዘሎ ኩነታት፣ ምክንያቱ ገሊኦም፣ ማለተይ ገሊኡ ባዕልና ዝገበርናዮ እንዲ ኢሳያስ ከይዱ ዝገበሮ ኢደ ኣታውነት ብዙሕ ዋጋ የኽፍለና ኣሎ። ኤርትራውያን ደኣ ቀተልትና እንዲኹም፣ ኤርትራውያን ደኣ ከምዚ እንድዩ። ገሊኡ እውን ሕነ ምፍዳይ ዝመስል ዘረባታት እውን ሰሚዕኻ ይፀርፉና እዮም ገለመለ ኢሎም። ሕጂ እቶም መናእሰይ ስራሕ ስእነት ጥራይ ዝፈጠሮ ዘይኮነስ፣ ከምዚ ኮነ ኢልካ ዝግበር ዘሎ እዩ። ዳርጋ ከምኡ ገይሮም እዮም ኣረዲኦም እቶም ሰባት። እዚ ዋላ እተን ፖለቲካውያን ውድባት ናይ ኤርትራ ስቕ ኢላ ጥራይ ኣብ ጎኒ ህዝቢ ትግራይ ኣለና ምባል ዘይኮነ፣ ማለተይ ህዝብኻ ሲ መንግስቲ ኮንካ ጥራይ ኣይኮንካን ተገልግሎ፣ ተቃዋሚ ኮንካ እውን እኮ እቲ መንግስቲ ተቃዋሚ ማለት እኮ ተረዲእካ ንክትኾን ፍልስፍና የብሉ። መንግስቲ ዘይገበሮ ክትገብር ምሕላንን ምዝራብን ማለት እዩ። መንግስቲ ዘይደፍሮም ዛዕባታት ምባል ማለት ነቲ ህዝብስ እዚ ክገብረልካ እዩ ምባል እዩ። ስለዚ እቲ መንግስቲ እየ ዝብል እንድሕር ዘይገብሮም ሃልዩ እቲ ውሕስነት፣ እተን ተቃወምቲ ውድባት እውን ከልዕሎ ኣለወን። ኣልዒለን ክዛረባ ክኽእላ ኣለወን፣ ምስ መንግስቲ ክዛረባ ኣለወን። ተረዲእካኒ? ብትኽክል እዚ ዋላ ናይ ተጋሩ ኮይኖም እውን ብዙሓት ዝጭወዩ ከም ዘለዉ እውን ሰሚዐ ኣለኹ። ተረዲእካኒ? ገንዘብ ኣለዎም ዝብልዎም ድዮም ዘይኮነ ድዮም? ተረዲእካኒ? ብዙሓት ይገብርዎም ከም ዘለዉ። እቲ ናይ ኤርትራውያን ግን ምናልባት ኤርትራዊ ስለ ዝኾንኩ ብብዝሒ ይሰምዖ ማለት እዩ። እቲ ኣብ ሕብረተሰብ ምሕባእ ግን እዚኣታ ንዓይ ከማን ዘሰንበደትኒ፣ ኣብ ህዝቢ ትግራይ ነዊሕ፣ ኣዝዩ ዓሚቕ ዝኾነ እምነት እዩ ዘለኒ። ምናልባት ስእነት ዝፈጠሮ ክኸውን ይኽእል እዩ፣ ግን ኣብ ክንዲ ነቶም ሰባት ምስማዕ፣ ኣበሎ ሓውኻ ኣበሎ ስድራኻ ኢሎምሲ ደው ኢሎም ምስዞም ሰባት ተራኺቦም፣ ምናልባት እዚ ብዙ ዘሎ ከዓ ካብ ንዕኦም 4000 5000 ምኽፋል ነቲ ዝሓበረ እንተኣሽሙ ክኸፍልዎም እቲ ገንዘብ ተሰደድሎም ይሓይሽ እዩ፣ ይሓይሽ ይብል ኣነ፣ ተረዲእካኒ? ገሊኡ ግን ትፋሉነት ናብ ትግራይ ግን ማለተይ የፈራርሕዎም እዮም። ክስታይ ጥራይ ግበር ከጥፋእካ እየ ገለመለ ዝበሃል ነገር ትርኢ ዘረባታት እውን ስለ ትስምዕ ዋላ እቲ ከም መፍትሒ ኢልካ ተቕርቦ እውን ተብል ኢኻ። ማለተይ እቲ ህዝቢ ንባዕሉ ከማነይ ውሕስነቱ ብሓደጋ ስለ ዘሎ ኩሉ ሙሉ እዩ ዝኾነካ፣ ተረዲእካኒ? እንታይ ኢኻ ትብል፣ እንታይ እቲ ቁኑዕ ከማነይ የብለካ፣ ይጠፍኣካ እዩ፣ ተረዲእካኒ? ሕጂ እሱ እዩ እምበር በቃ 300,000፣ 400,000፣ 600,000 ክፈሎ ጥራይ እዮም ዝብሉ፣ ተረዲእካኒ? ዘሰንብድ ነገር ግን ክነግረካ እየ፣ ምስቲ መንግስቲ ተሓባቢርካ ክትሕዞም ትኽእል ኢኻ ዘብለን ብባንኪ እዩ ዝኸይድ ዝበዝሕ ገንዘብ። ተረዲእካኒ? እቲ ባንኪ ከዓ ኣብ ኢትዮጵያ ከም ዝረኣኽዎ ከዓ በቃ ዳርጋ ከምዚ ናይ ኤውሮጳ እዩ። ማለተይ በቲ ባንኪ ጌርካ እቲ ሰብ መን ምዃኑ ክትፈልጦ ኢኻ። ብቴሌፎናት ኣሎ። ብቴሌፎናት ሲ በቃ ሓደ ሰብ ሲ ሰለስተ፣ ንኣብነት ሓደ ዝተታሕዘ ወዲ ዓድና ነይሩ ሲ ክልተ ሰሙን ሙሉእ በታ ሓንቲ ቴሌፎን ደው ኢሉ። ሕጂስ በዚ ምዕቡል ሲ ዘለናዮ ናይ ዓዲ ዋላ ኢትዮጵያ እውን በፂሖም እዮም። ተረዲእካኒ? በታ ቴሌፎን ሲ በይ ቦታ ከም ዘሎ በይ ኤርያ ከም ዘሎ ክትፈልጦ ትኽእል ኢኻ። ሕጂ እዚታት ምናልባት ኣብ ቂም ዝኣተዉ ተጋሩ ክኾኑ ይኽእሉ እዮም። ባዕሎም ፈልጡ ኤርትራውያን ክብሉ ይኽእሉ እዮም። ግን ብኡ ክረአ የብሉን። ልዕሊ ኩሉ እንታይ ዝበሃል ሕማቕ ካብ ዝገብሩኻስ ሕማቕ ዝምህሩኻ እንድዩ። ሕማቕ እውን ነቲ ማሕበረሰብ ናይ ትግራይ እውን ሕማቕ ትምህርቲ እዩ። ተረዲእካኒ? ሰብ ጨዊኻ ገንዘብ ምባል እንድሕር ከም ባህሊ እንድሕር ተኣታትዩ ኣብ ትግራይ ኣብ ሓድሕዶም እውን ይኾኑ ኣለዉ እንድዮም። ተረዲእካኒ? ሽዑ እቲ ክብርታቱ እንዳጠፍአ እቲ ሕብረተሰብ እቲ መንነቱ እቲ ከም ሕብረተሰብ ኣቑምዎ ዝፀንሕ ሓድሕድ ምትእምማን እንድሕር ጠፊኡ ሓድሕድካ ምቅታል ምጥፋእ እንድሕር ኮይኑስ በቃ ውግእ ሕድሕድ ይክልዓል። ስለዚ ንዕኦም ክብሉ እውን እዚ ጉዳይ እዚ ክሓስብሉ ኣለዎ። ልዕሊ ኩሉ ግን ኣነ እተን ተቃወምቲ ውድባት እወ ክብሎ ኣለዋ፣ ክዛረባሉ ኣለዋ። ክተሓጋገዙ ዝኽእሉ እንድሕር ኮይኖም እውን ክተሓጋገዙ ኣለዎም። ገለ ዕጡቓት ሓይልታት እውን ኣብ ትግራይ እንድሕር ኣለዉ ካብኡ ይጅምር እቲ ምክትታል ናይ ህዝብኻ። ተረዲእካኒ? ምስ ህዝብኻ ብምሕላቕ እዚ ካብኡ ይጅምር። ተረዲእካ። እዚ ክብሎ ይደሊ ዮኒ። ዋው፣ ኣነሲ ሓንሳ ሓንሳብ ከምዚ ክላእ ከካፍኡ ኢሎም ከጋንኑ ኢሎም ገለ ትብል እንዲኻ። ግን ናይ ብሓቂ ከምኡ እንድሕር ኮይኑ ሲ ዋላ እቲ ህዝብና ኣብ ኤርትራ ሃገሩ መሪርዎ በሪሩ ዝወፅእ ዘሎ ሲ ናብ ትግራይ ገፁ እንድሕር መፂኡስ እንታይ ዓይነት ፀገም ፅበዮ ከም ዘለውን ክንነግሮ ሓላፍነትና እዩ ማለት እየ። ተረዲኻኒ? ትኽክል፣ ትኽክል ኣለኻ። ከይትግረም ሲ ገሊኦም ሲ በቃ እቲ ናይ ማለት ብመጀመርያ ዝመፀ ካብ ኤርትራ ዝመፀ እቲ ትግራይ ዘሎ ፅልኢ ፍሉይ እንዲ በቃ ይዛረቡን ይዛረቡን። ሕጂ ኢለዮም ስምዑ እስኪ ኢለዮም፣ ትፈልጡ ነርኩም ዶኹም ኢለዮም ሲ ያ ይጨውዩኻ ምዃኖም እፈልጥ፣ በቃ እንድሕር ዕድል ጌርካስ ሃዲምካ እንዳ ፖሊስ እንድሕር ኣቲኻ ዕድል ትገብር ገለ መለ ኢሎምና ንዓ ኢና ክንጥቀመላ እምበር ከም ዝጨውዩ ገለስ ንፈልጥ ነርና። ሕጂ ኢለዮም ኦኬ እንታይ ክትገብሩ መፂኹም እንድሕር ክሳብ ክንዱ እንዳፈለጥኩም ኮንኩም ሲ ኦኬ ኣይፈለጥኩም ተጨውያ ትብል ትኽእል ኢኻ። እንዳፈለጥኩም እንድሕር ኢልካ ብትኽክል እቲ ዓዲ ስለ ዘይጠዓየት ተረዲእካኒ? ኣሽሓት ከፊልካስ 3000 4000 ንትግራይ ሲ ብናፃ ከም ድላዮም ንዕንድረላ ነበርና ዓዲ እያ። ተረዲእካኒ? ዋላ ኣነ እኳ ብኡ ተዘይመፃኹ ግን ዝበዝሖም ሲ በቃ ድላዮም ዝገብሩላ ዓዲ እያ ነይራ። ግን እሱ ተፀይቑ ሕጂ እሱ ከዓ እዚኣ ክትርዳእና ዘለዋ እቲ ከይድታት ናይ ኢሳያስ እዩ። እቲ ከይድታት ናይ ኢሳያስ እዩ ኣብዚ ብፂሕና። እቲ ህዝቢ ትግራይ ከም ኣሕዋቱ ዝርእየና ነበረ፣ ከም ፀላእቱ ከም ቀተልቱ ክርእየና ዝገበርናዮ ባዕላትና እዩ። እዚ እውን ምስቲ ህዝቢ ከም ኤርትራውያን ከምዚ ዝሓለፈ ዘይኮነ በብወረዳ በብውራጃኻ ተወዲብካ ከምዚአን ሓጊዝናካ ገለመለ ዘይኮነ በቃ ከም ኤርትራውያን። ምክንያቱ ህዝቢ ትግራይ ንዓና ከም ኤርትራውያን ዳ እምበር ከምዞም ፍሉያት ካብዚ ከባቢ ዝመፃኹም ካብዚ ከምኡ ይብሉን እዮም። ተረዲእካኒ? ኣነ ዋላ ይድግፎን እየ ነይረ እቲ በብዓዱ ገለ ክዋፃእ ከለኹ ኣየዋፃኹን። እታ ክሕግዛ ዝኽእል ብውልቂ እየ ዝገብራ ነይረ። እዚኣ እውን ከም ኤርትራውያን ኮይንና ክንሕግዝ ኣለና እቲ ጉዳይ ክፍታሕ እንድሕር ኮይኑ። ማለት ሓባራዊ ሽግር እዩ ዘሎ። ንሶም ከም ኤርትራውያን እዮም ዝፈልጡና። እዚኣ ኣነ ኣነፂረ ክዛረባ ዝደሊ እንድሕር ኮይነ ድሕር ሕጂ ዝኾነ ነገር ዝግበር ነገራት ክዝረበሉ ኣለዎ። እተን ተቃወምቲ ውድባት ከዓ ኣለና ምባል ጥራይ ክኸውን ኣይኮነን። ያ ክዘራረብ ኣለዋ። ኢቨን ብርጌድ ንሓመዱ ከማን ተረዲእካኒ ክብል ኣለዎ። ነቲ ውሽጢ ዘሎ ዓዲ ጥራይ ኣይኮነን ከድሕኖ ክቃለስ ዘለዎ፣ ብትክክል ኣብኡ ስለ ዘሎ እቲ ዝዓበየ ፀላኢ። መሰረት ኩሉ ሽግር ኢሳያስ እዩ። እዚኣ ንፁር እዩ። ግን ኣብቲ መንገዲ ከለካ እቲ ዘጋጥመካ ሓርጎፅጎፅ እውን ካብኡ ዝርብሑ ሰባት ክህልው ስለ ዝኽእሉ እዮም ዝተነኸፍ ዘሎ። إذاعة إرينا، صوت مستقل لإريتريا. ሰናይ ሓወይ፣ ብጣዕሚ የቐንየለይ፣ ክብረት ሃበለይ። And by the way፣ ከይረሳዕኩ ከለኹ እንቋዕ ናብ መበል 33 መዓልቲ ናጽነት ኣብቅዓና። ንዓኻ ስፔሻሊ። እንታይ ኢሎም? ኣፍና ደሓን፣ ኣፍና ንምንታይ ጥዑም ዘይንዛረበሉ፣ ደሓን እንኳ ኣብቅዓና። ብህይወት ምጽናሕ እውን ሓደ እንታይ ሽሙ እንድዩ? ሓደ ተመክሮን ምቕናይ ደኣ ምቕናይ ንኹሉ ምርኣይ ኢልዋ እዩ ኪሮስ ኣለማዮ እሞ። ደሓን እንኳዕ ጸናሕና፣ ብህይወት ምጽናሕ እውን ናቱ መቐረት ኣለዎ። እወ። ያ፣ ማለተይ እንደይ እታ ናጽነት ሲ ክሳብ ዝተፈለየ ዓመታት እና መዓልቲ ናጽነት ኣይኮነን ገለ ንዝብሉ ሰባት ዝተፈለየ ኣረዳድኣ እንዲ ነይረኒ፣ ኖ፣ ኖ፣ ከምኡ ይንበል ገለ መለ እንደ ዝብል። ሕጂ ግን ምናልባት እቲ ብድሕሩ ዘጋጠመ ሲ ክትርስዖ ይገብረካ እዩ፣ ተረዲእካኒ? ብትኽክል እዛ መዓልቲ እዚኣስ ሓደ ዝተወሰነ ናይ ደገ ሓይሊ ሰዓርናላ እያ። ግን ብኡ ክንዛነ ወይ እውን ጓይላ ክንገብር ዘይኮነስ፣ ንምንታይ ኢና እሞ ንደርግስ ንምንታይ ኢና ተቓሊስናዮ? ንምንታይ ኢና ካብ ሃይለ ስላሰ ዝተኣለና? ተረዲእካኒ? ፈደረሽን እኮ ተቐቢልናዮ ነይርና ኢና፣ ተረዲእካኒ? ዝበዝሑ ነቶም ሰውራ ዝመርሑ ሲ ኣቦታቶም ኣንድነት ዝድግፉ ነበሩ እዮም። እንታይ እዮም ዳ ኮይኖም ንሶም ተቓሊሶም እንድሕር ኢልካኒ እኮ በቃ እቲ መሰሎም ስለ ዝተነግፎም እዩ። ተረዲእካኒ? እሞ ከዓስ ንሶም ብዙሓት ከማን ስነ ዕድል ናይ ትምህርቲ ከማን ነይርዎም። ኣብ ዘበን ኢሳያስ እኮ ዮኒ ኩሉ እኮ እዩ ዘየለ። ኩሉ የለን። ተረዲእካኒ? ክትነብር ኣይትኽእል፣ ክትመሃር ኣይትኽእል፣ ክትሰርሕ ኣይትኽእል። ዝተሰርሐ ገዛ ዘፍርስ። ሕጅስ ብትኽክል ውፅኢት ናይ ነዊሕ ዓመታት ቃልሲ እያ። ብሓደ መዓልቲ ዝመፀት ኣይኮነትን። ግን ከምዚ ናፃ ወፂና ኢና፣ ሓርነት ወፂና ኢና፣ ገለ መለ ኢልካ ፈንጠዝያ ምግባር ዘይኮነስ፣ ብኸመይ መፅያ እዛ መዓልቲ? ብመስዋእቲ። ኣብ ምንታይ፣ ስለምንታይ ከ ናፃ ክንወፅእ ደሊና? ብዕድልና ባዕልና ንውስን። ኣብዚ ሕጂ ኸ ዕድልና ባዕልና ንውስን ኣለና ኢና እንድሕር ኢልካስ ኣይንውስን ኣለና። ኦኬ፣ እንታይ ደኣ እሞ ትርጉም ናይዛ መዓልቲ እያ ትመፅእ? መሬት ምውናን እንዲ ኖ፣ መሬት እሞ ህዝቢ እንድሕር ዘይብሉ እንታይ ክኸውን? ዋላ ሓደ ክኸውን ኣይክእልን እዩ። ስለዚስ ክንሓስበሉ ኣለና። ንምንታይ ኢና ናፃ ክንወፅእ ደሊና? ካብ ኢትዮጵያ ክንፍለ ዝደለናስ ንሕና ፍሉያት ህዝቢ ወይ እውን ከምዚ ኢትዮጵያውያን ሲ በቃ ብፍፁም ዘይበፅሑና ዘይብፅሑና ገለ ኣይኮነ፣ ኣሕዋትና እዮም። ተረዲእካኒ? ኣፍሪቃውያን ኢና፣ ሓበሻ ኢና፣ ፀለምቲ ኢና። ካብኡ ዝተፈለየ ታሪክ እዚ የብልናን። ግን ብመንነትና፣ ብቋንቋና፣ ብእምነትና እቶም ገዛእቲ ናይ ኢትዮጵያ ምስ ፀቐጡና፣ ኦኬ፣ ባዕልና ክንውስን፣ ከም ድላይና፣ ከምታ ዘለናያ ክንነብር ክነፍቅድ፣ በታ ጥልያን ዝሓንፀፃ ሃገር መሰረት ጌርና ሓራ ወፂና። ኢቭን ጥልያን እንተዘይሕንፅፃ እኮ ካልእ ሃገር ምፈጠርና ነርና። ኣነ ከምኡ ይመስለኒ። ብፍላይ ናይ ብሓቂ፣ ምክንያቱ እንታይ ዓይነት ሃገር እንታይ ዓይነት ቅርፂ ትወፅእ ብዘይፈልጥ፣ ተረዲእካኒ? ምናልባት ኣውራጃ ድየን ሃገራት ክኾና፣ ምናልባት ኔው ዲ ክበፅሕ፣ ምናልባት ንድሕሪት ዲ ክምለስ ብዘይገድስ ግን ምኾነ ነይሩ። ምክንያቱስ እቲ ንሰውራ ዘለዓዓለስ እቲ ቋንቋኻ ምሕፋር ምግባር፣ ብፍላይ እቲ ናይ ምስ ኣምሓራ ዝተተሓሓዘ ነገር፣ እሱ እዩ እቲ ቀንዲ ነገር። ዋላ እቶም ዝበዝሑ እዚ ኣብኡ ከም ካልኣይ ዜጋ ኢና ንረአ ነርና። እሱ እዩ ትቃሊስዎም፣ ተረዲእካኒ? ስለዚ ኣብ ዓዲ፣ ገዛ ዓድና ኸ ንሕና ኣብ ገለ ሰራዊት ዝነበሩ ሲ ይዕልሉ ነይሮም። ምልሰካ ኣለኹ ደኣ እምበረይ፣ ክሳብ ንሕናስ ድኸምበር ኤርትራውያን ኢና ንብል ነርና ኣብ ታዕሊም ገለ መለ ኢሎምኒ። ትስንብድ ኢኻ፣ ተረዲእካኒ? ክሳብ ክንድኡ እንድሕር ወዲ ዜጋ ዘፍርሕ ኮይኑ፣ ብፍላይ ገለ ገለ እሞ፣ I don't know፣ ኣነስ ኣታ ኣብኡ ጉዲ ስለ ዘይነበርኩ ኮይነ ሲ ክሰምዖ ከሎ መምሊሰ እየ ዝጸልኦም። ክሰምዖ ከሎ በቃ ነዴኹም ሕሰቡላ፣ ተረዲእካ? ምጽእ ኢሎም ናብ ታዕሊም ሲ ዋላ ሓንቲ ይብልዎም እዮም። በቃ ሓንቲ ዓረር ኢኻ ትውድኣልና ተኽስረና ንዓና። ህይወት ይሕልፍ ከም ዘሎስ፣ ኣንታ ሓደ ዜጋኻ ትሕልፍ ከም ዘለኻ ጠፊእዎስ፣ ነዴኻ ሕሰበላ፣ ኣበይ ኣትዩ ከይትብል፣ ምክንያቱ እንድሕር ቀቲሎም ኣይነግርዎም እዮም። ገለ ኢሎም ክብሉና ከለዉ ሲ ዋይ በስመ ኣብ ወወልድ ወመንፈስ ቅዱስ፣ ነዚ ጼርና ክንከይድ ንኽእል ሲ ኣታ ንሕና ጂንየስ ህዝብታት ፍሉይ ህዝቢ ኢና ንሕና ዋ። ንሕና ፍሉያት ፍጥረት ኢና። ናይ ብሓቂ ዳትስ ዋይ ፍሉያት ፍጥረት እወ። ካባኻ መውላደይ የኹርዓኒ ይሕብነኒ ህዝቢ ኤርትራ ናይ ጸለምቲ ኣውራ። ሕጂ ጽናሕ ጽናሕ፣ ሕጂ እዛ ደርፊ እዚኣ ክትቅየር ኣለዋ። ኣነ ናይ ብሓቂ ብለካ ኣለኹ፣ ከመይ ጌርካ ምጽኢኻያ ከማን ገሪምኒ። ኢትዮጵያ ምስ መጻኹ ሲ ያ ሕጂ እንታይ ድዩ ተዓዚበ፣ ኩሉ ነገር ሲ ድሕሪት ኮይንና ተረዲእካኒ። ሕጂስ ካባኻ ምውላደይ የኹርዓኒ ህዝቢ ኤርትራ ናይ ኣፍሪቃ ኣውራ ናይ ጸለምቲ ኣውራ ዝበሃል ነበረ ሲ ካባኻ ምውላደይ ይሕስበኒ ህዝቢ ኤርትራ ናይ ኣፍሪቃ ጭራ ኮይኑ ኣሎ። ተረዲእካኒ? እዚ ክንሓስበሉ ኣለና፣ ክንሓስበሉ ኣለና። ሕራ ሕራ። Thank you ዮኒ። You are most welcome. Thank you ስለቲ ወርቃዊ ግዜኻ። ዕላልካ ኣይጽገብን እዩ። ንሎማዓንቲ በዚኣ ክፋርገካ እየ። ኣብ ቀረባ ግዜ ተስፋ ገብር ግዜ ፈሊኻ ክትምለሰና። የቐኒለይ ዮኒ፣ ኣነ እውን የመስግነካ ንግዜኻ። ጸገም የብሉን። ኣብ ዝጠዓመካ ደውል፣ ሓሳብና ነፍስሰሉ መድረኽ ብምፍጣርካ እውን የመስግነካ ዮኒ። Thank you.